ታንክ ዩ፣ የቐነልና እውን። ክንቅጽል ኢና ክቡራት ኣሕዋት፣ ዓጀባ የለኻን። ፈንቅል ኣለኻ ዶ? ፈንቅል፣ ፈንቅል፣ ኣብ ሪጋ ነርካ ትወድቕ ትድይብ፣ ትወድቕ ትድይብ ኣለኻ እሞ። ኦኬ፣ ጎን ፈንቅል። ሰላም፣ ሰላም፣ ጎን። ኦኬ፣ ኦራይት። ሰላማት ካብ ኩልኹም እሞ ኣብዚ ገዛ ዘለኹም። ኣማኒኤል ከኣ እንኳዕ ደሓን መጻኻ። በዚ መሰረት ከዓኒ እቲ ሓደ መሰረት ዝኾነ ኩርናዕ ክነውድቕ፣ ኩላኻትኩም ናይ ደንበር ፈስቲቫል ኩልኹም ተዓዲምኩም ኣለኹም። ስለዚ በዚ መንገዲ ተንኪፈያ ክሓልፍ። ካልእ እውን እቲ ፋንድራይዚንግ ግን ቁሩብ ኣብዚ ውሒዱና ኣሎ፣ እዚ ገዛ እውን ቁሩብ ኣባራትዕ እንተቢልኩም ኣድሚናት ጽቡቕ እዩ። ካልእ ኣብቲ ሕቶይ ክኣቱ እየ። ኣብቲ ሕቶይ ክኣቱ እየ። ኣማኑኤል፣ ንኢትዮጵያ ኣብዚ ሓቢልካ ተመላሊስካ ኢኻ፣ ኣነ እውን ተመላሊሰ ሓደ ክልተ ሰለስተ ግዜ። ሕጂ ፐርሰናሊ ኣብኡ ዝረኣኽዎ ነገር ክገልጾ ምስቲ ናትካ ኣወሃሂደ። ኣብ ኢትዮጵያ ኣብ ካምፕ ከይድካ ክትሓቶም እንከለኻ ነቶም መንእሰያት፣ ብዛዕባ ኣሰጋገርቲ ትሓቶም ነርካሲ ኣብ ውሽጥና ኣለዉ ይብሉኻ ነይሮም። ኣብዚ ውሽጢ ካምፕ እዮም ዘለዉ ይብሉኻ ነይሮም። ክገልጹ ግን ፍርሓት ኮይንዎም ነይሩ። ሕጂ እቲ ኣሰጋገርቲ፣ ካብ ውሽጢ ካምፒ ንሱዳን ዘሰጋግሩ ሰባት ኣብ ውሽጢ ካምፒ ማዕረ ክንድዚ ዕድል ክወሃቦም እንከሎ፣ ብተወሳኺ ከዓኒ ዶክተር ኣልጋነሽ ብናታ ፍጥነት ከይዳ ኣብ ኢትዮጵያ ምስ ኣትሒዛቶም ንገሊኦም ከም በዓል ኣንጎሶም ጠዓመ ማለት እዩ። ኣብዚ እዋን እዚ ግን ኣነ ብዝነበርኩሉ ብዓይነይ ዝሪኦ ዝነበርኩ ባዕላቶም እቶም ናይ ኢትዮጵያ ሓለፍቲ ንበዓል ኣንጎሶም ጠዓመ ካብ ዓዲግራት ኣብ ቅድሚ ዓይንና ፈቲሖም፣ ብቶዮታ፣ ብናቶም ቶዮታ ወሲዶም ኣብ ሓምዳይት ኣብፂሖሞም ተመሊሶም። ሕጂ በዓል ኣንጎሶም ጠዓመ ኣብ ዝሓለፈ ክልተ ሰሙን ኣቢሉ ከማን ኣብ በዓል ባፅዕ፣ ዓዲ ቀይሕ ይዛወር ከም ዝነበረ ማስረጅታ ኣለኒ ማለት እዩ። ኣብ ሱዳን እዮም ግን ትዕርዶም ዘለዉ እዞም ሰባት እዚኣቶም። ማዕረ ክንድዚ ኣብ ውሽጢ ካምፕ ኣትዮም ማለት ጸጥታ ናይ ኢትዮጵያ ሲ ይትረፍ ዶ ነዚ ሲ ኣብ ሰማይ ዘላ ሓባል ሃመማ እውን ኣብ ጉዳዩ ይፈልጣ እዩ፣ ይፈልጣ እዩ፣ ኩሉ ጸጥታ እዩ። ማዕረ ከምዚ ክግበር እንከሎ ሲ ከመይ እዩ፣ ነዚ ሕፍስ ኣብርህ ኣቢልካ ክትገልጸለይ። ካልኣይ ሕቶይ ከዓኒ፣ ኢትዮጵያ፣ ንሕና ብብሄር ክንዓጥቕ ጥራሕ እዮም ወሲኖም። ብብሄር ክንዓጥቕ፣ ሕጂ ንሕና ኣብቲ እዋንቲ ከም ናይ መንእሰያት ሓይሊ ሒዝና ክንለዓል እንከለና፣ ምስ ሳሆ ክንሰምር ምስ ደለና፣ ኣይትሰምሩን ኢኹም ኢሎም ንሳሆ ከልኪሎሞም ማለት እዩ። በታ ናይ ብሄር ኢኹም ክትዓጥቁ ዘለኩም ኢሎሞም። ሕጂ ብፍላይ ከዓ ኣብ ናይ ዓፋርን ኣብ ናይ ኩናማን ብረት ይወሃብ። ነቲ ካልእ ሕብረተሰብ ናይ ኤርትራ ግን እንኮላይ ነቶም ሳሆ መእከቢኦም ናይ ብሄር ደኣ ይኹን እምበር ሃገራዊ ቃልሲ ኣብ ካልኣይ ውድባዊ ጉባኤ ሃገራዊ ቃልሲ ቀይሮም እዮም። ነዚኦም እውን ዳርጋ ኣብ ከቢድ ወጥርታት እትዮሞም። ብብሄር ዓጢቑ ናጽነት ዘምጸ ኣካል ኣሎ ድዩ ክብለካ፣ ንምንታይ ክብለካ ከዓ ደልየ፣ ብብሄር ዓጢቑ ዝበተነ ይዝክር እየ ኣነ ማለት፣ እቱ ዝበልናሉ ናይ ናጽነት እዋናት ካብቶም ዓቃብ ሰላም ንሶማል ምስ ናይ ኣሜሪካን ፈረንሳይን ተበጊሰ ዝነበርኩ እየ ኣነ። ሕጂ ንሶማል እተን ብሄራት እየን በቲነና። ኢትዮጵያ ከዓ በቲናታ፣ መንግስቱ እዩ ዕጢቕወን። ሲያድ ባረ ክደክም እንከሎ እተን ዓጢቐን ዝነበራ ጉጅለታት ኣትየን ብትንትን ኣቢለና። ሕጂ እዞም ሰባት እዚኣቶም ብብሄር ንዓና ክዕጥቑና ንጽቡቕና ድዩ ንሕማቕና? እቲ ሽፍታ ዝብል እውን መበገሲኡ ካብኣቶም እዩ፣ ካብኣቶም እዩ። ተማሂሮሞ እዮም እቶም መንእሰያት መፅኦም፣ መብዛሕትኦም ናይ ሽመልባ መንእሰያት እዮም። ሕጂ ሲ ብጠቕላላ ሲ ናይ ብሓቂ ዶ ኢትዮጵያ ነዚ ለውጢ ይደልይዎ ነይሮም እዮም? ናብ ሓደጋ ዘእቱ ዶ ኣይኮነን? እዚ ኩለን ደማሚርና ሲ ናብ ሓደጋ ዘእቱ እዩ። ብሓቂ ዶ ንዓና ሓልዮምልና ኢልካ ትሓስብ? እዚ ኩሉ ናይ ባይቶ ናይ ገለ ኢልካ ክትሪኦ ብብሄር ከ ብብሄር ዓጢቕካስ ሃገር ክተድሕን ትኽእል ዶ? ሃገር ክትብትን እንተዘይኮይኑ። ስለዚ ኢትዮጵያስ ንዓናስ እዚ ዝሓለፈ ናይ ቃልሲ ግዜናሲ ከጥፉና ድዩ ክበታትኑና ድዩ ሓሳባቶም ወይስ ፍታሕ እዮም ከምፅኡልና ሓሳባቶም ነይሩ? ብኸመይ ትግምግሞ? ንስኻ ብኣካል ትሳተፎ ስለ ዝነበርካ። ያ፣ ወዲእኻ ዲኻ? ፈንቅል ዲኻ ሓቀይ? እወ፣ ወዲኤ፣ ወዲኤ፣ ኣማኑኤል። ፈንቅል እንዲኻ? Thank you። ፈንቅል ዲኻ ኢልካኒ? ኦኬ። እወ። ሕራይ፣ ብጣዕሚ የቐንየለይ ፈንቅል። ከም ዝበልካዮ ኣነ ብዙሕ ግዜ ተመላሊሰ እንድየ ናብቲ ቦታ፣ ማለት ኣርባዕተ ወይ ሰለስተ ኣርባዕተ ግዜ ክኸውን እዩ፣ ብዝተፈላለየ ኣጋጣሚታት ማለት እዩ። እቲ ግዜ ኣብኡ ዝጸንሓሉ ዝነበርኩ መጽናዕቲ ንኽገብር ዕድል ዝህብ ኣይነበረን። ግን ነዚ ዝበልካዮ ሓደ ሓደ ነገራት ንኸተስተብህል ናይ ግድን ኣብኡ ክትኮፍ ክትብል ኣለካ ማለት ኣይኮነን። ብማዕዶ ትሪኦ፣ ብዝተፈላለየ መንገዲ ትረኽቦ እንድዩ። ኣብ ገለ ኣኼባታት ግን እዚ ትብሎ ዘለኻ ነገራት ኣጋጢሙኒ እዩ። ማለትሲ ሓደ እቲ ናይ ብብሄር ናይ ምውዳቡ ዝምባለ ነይሩ እዩ ኣብቲ መንግስቲ ማለት እዩ፣ ኣብቲ ናይ ኢትዮጵያ መንግስቲ ኣሎ፣ ነዚ ኩሉ ዓመታት ማለት እዩ። ኣነ ብወገነይ ብጣዕሚ ጥቢቐ ዝቃወሞ ዓይነት ኣገባብ እዩ ነይሩ። ንሕና ሲ ሃገራዊ ቃልሲ እዩ ዘድልየና። ንብሄራት ዝምልከት ጉዳይ እንተሃልዩ ድማ እቲ ህዝቢ ኤርትራ ብውሽጡ ኣብቲ ለውጢ ምስ ኣረጋገጸ ባዕሉ እዩ ዝፈትሖ ዝብል መርገጺ እዩ ነይሩኒ። ዋላ ብሃይማኖት ከይተረፈ፣ I don't know፣ ብዙሕ ግዜ ጠቓቒሰዮ እንተኾይነ ኣብ ገለ ኣጋጣሚታት ናይ ምሁራት ኣኼባ ተባሂሉ እዚ ስርዓት ኣብ ኤርትራ ዘሎ ናይ ክርስትያን ስርዓት እዩ ገለ ተባሂሉ በቃ፣ ምሻሎ ኣብ መንጎ እቲ ተሳታፊ ሲ ንሃባን ዓይነት ንሰለስተ መዓልቲ ገለ ዝወሰደ ክትዕ እውን ተኻይዱ እዩ። ንዕኡ ከዓ ኣብቲ እዋን ሲ እቲ ናትና መግለፂ ሂብናሉ ማለት እዩ። ኣብኡ ብዝርዝር ክኣቱ ይደልኒ። እንታይ ማለት እየ? እዚ ዝበልካዮ ዝምባሌታት ኣሎ። እዚ ናይ ብሄር ዝበልካዮ ብብሄር ምዕጣቕ ነይሩ እዩ ንኤርትራ ንዓና። ኣነ ብናተይ መትከል ብናተይ መርገፂ ክሪኦ ከለኹ ዋላ ኣብኡ ዝዛረበሉ ዝነበርኩ ማለት እዩ ኣትሪረ። ብሄራዊ ኣወዳድባ ኣይኮነን ዘድልየና፣ እቲ ሃገራዊ ሽግር እዩ ዘለና። ብሓባር ተጠርኒፍና ድማ ክንምክቶ ክንክእል ኣለና ዝብል እምነት እዩ ነይሩኒ። ዋላ እዚ ናይ ሃይማኖት ዝበልኩኻ እውን ከምኡ፣ እቲ ሓደ ወፃዓይ እቲ ሓደ ተወፃዓይ ኣይነበረን። ህዝቢ ኤርትራ ኩሉ ይስደድ ኣሎ። ኢሳያስ ብሽሙ ክስታናይ ስለ ዝኾነ ነቲ ህዝቢ ክርስትያን ጠቒምዎ ማለት ኣይኮነን። እዚ ኩሉ ኣብ ሲናይን ኣብ ሳህራን ዝጠፍእ ዝነበረ ማእለያ ዘይብሉ መንእሰይ ወዲ ከበሳ እዩ። ሓቂ ናቱ ውድብ እንተዝነብር፣ ናቱ መንግስቲ እንተዝነብር ሄሊኮፕተር ገይሩ ዳ የምፅኦ ካብኡ። ሕጂ ግን እዚ ከምዚ ኣኼባታት ብኣኣቶም ዝሰላሰል ዝነበረ እዩ። እቲ ዋላ ካብ ባይታ ካብቲ ፍሎር ይለዓል እቲ ዘረባሲ ንሳቶም እዮም ዘካይድዎ ነይሮም እቲ ኣኼባ። ንሕና ከዓ እቲ ዘዝመስለና ርእይቶታት ብትሪ ዝሃብናሉ ኣጋጣሚ ነይሩ። ኤኒወይ ተቓሊስናዮ ማለት እዩ። ኣብኡ ኣብ ኢትዮጵያ ኮይንና ኢና ዝብለካ ዘለኹ። እዚ ዝምባለታት ዘሎ ሕጂ፣ I don't know፣ መቸም ኣብዚ ሕጂ ብዝርዝር ተዛሪብካስ ፍረ ህልዎ ድኾን ይኸውን ዝብል ተኣሽሙ ኣሎ እምበር፣ ኣነ ሕጂ ብመፅናዕቲ ዘይኮነ ብናተይ ግምት ክዛረብ ክሪኦ ከለኹ፣ ኣብዚ ዝሓለፈ 20 ዓመታት ኢትዮጵያን ኤርትራን ኣይኮንናን ተባኢስና። ዋላ ብፅሑፍ እውን ጠቒሰዮ ከም ዝነበርኩ ቅድሚ ሕጂ፣ ኣብ መንጎ ትግራዎትን እቲ ህዝቢ ከበሳን እዩ ነይሩ እቲ ግጭት። ዋላ እቲ ኩናት ጀሚርካ፣ ዋላ እቲ ኩናት ከማን ዝወዓሉ ከዕሉኻ ከለዉ፣ እቲ ምትሕንሓን፣ እቲ ናይ ብሓቂ ክርክር ዝነበረ፣ ዋላ ኣብቲ 92 ኣብ መንጎ እቲ ዋላ ሰራዊት ይንበሩ እቶም ካልኦት ሲ፣ እቲ ስኑ ነኺሱ ዝዋጋእ ዝነበረ ወታደር ዝያዳ እቲ ምሻለካ ናይ ትግራይ ናይ ታሽሙ ሰራዊት እዩ። ንሕና ከዓ ልክዕ ከምኡ ንተሓን ነርና ማለት እዩ። ብክልቲኡ ወገን ሲ ንሕስያ ዝበሃል ኣይነበሮን እቲ ኩናት። ብድሕሪኡ ከዓ ልክዕ እዚ ናይ ኣይሰላማይ ኩናት ዝበሃል ኩነታት ኣብ ዝቐፀለሉ ልክዕ እቲ ከምኡ ዓይነት ህልኽ ዋላ ብሽም ኢሳያስ እኳ ዝግበር ተነበረ፣ ነቲ ህዝቢ እውን ለኪምካ ናይ ምጥቅዑ ዓይነት ኩነታት ነይሩ እዩ ብዝተፈላለየ መልክዕ። ክስቶ ኢልዎ ክትብል ኣይትኽእልን ኢኻ፣ ግን ብማዕዶ ማዕዶ ከማይ ዝሰምዕዎ ትኾኑ፣ እዚ ህዝቢ ከበሳ ሕቁ ክስበር ኣለዎ ይበሃል። ኣምሓሩ ኣይኮነን ከምኡ ዝብሉ። እንታይ ማለት እዩ ግን? ምሻሎ በቲ ኩሉ ግዜ ሲ ጎረባብቲ፣ ንዓና መቃርብትና፣ ዶብ መኻፍልትና ንሳቶም እዮም። ናይ ተመሳሳሊ ቋንቋ፣ ተመሳሳሊ ባህሊ ኣሎ። ግን ከምዚ ዓይነት ምትሕንሓን ነይሩ እዩ። ስለዚ ካብዚ በጨቕታታት እዚ ዝቐጸለ ክኸውን ይኽእል እዩ እቲ ትብሎ ዘለኻ፣ ማለት ንዕኡ ታርጌት ናይ ምግባር ዓይነት ዝንባለ። ምክንያቱ እሱ ናይ ለውጢ ሓይሊ እዩ፣ ንሱ እዩ ተኸራኺሩና፣ ንሱ እዩ ከምዚ ኣጥቂዑና ዝበሃል። ዋላ ሕጂ ዘይኮነ ዋላ ኣብቲ ግዜ ገድሊ እቲ ኣብ መንጎ ወያነ ትግራይን እቲ ህዝባዊ ግንባር ሓደ ኣብ መወዳእታ እቲ ናይ ሓባር ጸላኢ ናይ ምስዓር ጉዳይ ደኣ ተኣሽሙ ገይሩ እምበር ምትህላኽ ነይሩ እዩ። እዚ ኩሉ ካብ 80ን ገለን፣ ካብ 80ን፣ I don't know፣ 3 ድዩ ዋላ 4 ስጋብ እቲ ናይ በዓል ሺረ ገለ ዝነበረሉ ኩነታት ሲ ምትሕጋዝ ዝበሃል ኣይነበረን። እዚ ኩሉ ኩነታት ባረንቱ 50 መዓልቲ ክቕጽል ከሎ ወገን ወያነ ትግራይ ዝተገብረ ዋላ ሓንቲ ምንቅስቃስ ኣይነበረን። እቲ ኩሉ ኩናት ክካየድ ከሎ ነው። ሕጂ በዓል ዶክተር ገብረ ዋላ ካልኦት ምሁራት ኣብ ዘለኹም ዳ ትሕግዙና እምበር፣ ኣነሲ ንሓደ ዘይፖለቲካዊ ጉዳይ ናብ ፖለቲካ ተቐይሩ ተዓባብዩ ንዓና ኣብ ምትፍናን ዘእተወና ነገር ኣሎ ዝብል ስምዒት ኣለኒ። ምክንያቱ እቲ ኣብዚ ዓቕሚ ናይ ታሪክ ምምርማር ዳ ከይኣቱ ምልዓል ከይኮነኒ እምበር፣ ብባህርያዊ መንገዲ ክንሪኦ ከለና፣ ብናተይ ግምት ማለት እዩ፣ ክትእርሙኒ ትኽእሉ ኢኹም እቶም ኣብ ዘለኹም ዓበይቲ፣ ህዝቢ ትግራይ ዋላ ኣብ ግዜ መግዛእቲ ኢትዮጵያ ማለት እዩ፣ ዝሰርሓሉ፣ ዝገሸሉ፣ ከም ናቱ ዝሪኦ ቦታ ሲ ኤርትራ እዩ ነይሩ። ኣብ ኣስመራ መጽእ፣ ናብ ባጽዕ ኸይድ ይሰርሕ ማለት እዩ። በንጻሩ እቲ ህዝቢ ኤርትራ እዩ ዝያዳ ናብ ኣዲስ ኣበባ ገጹ ብብዝሒ ማለት እዩ። ካብትን ኣይነበሩን ማለት ኣይኮነን፣ ግን ብብዝሒ ክትሪኦ ከለኻ እቲ ኤርትራዊ ድማ ናብ ኣዲስ ኣበባ ተሰዲዱ ኣብኡ ሰርሕ፣ ኣብኡ እውን ገለ ሳክሰስ ገይሩ ነይሩ ማለት እዩ። ብፍላይ ኣብቲ ዝተፈላለዩ ፈታት። ኣነ ሕጂ እንታይ እዩ ዘስግኣኒ ማለት ሲ፣ ኣብ ክንዲ ክብ ኢልካ ትርኢ ኣብቲ ደቀቕቲ ነገራት፣ ምናልባት ኣብ ኤርትራ ኮይኑ ከም ሰራሕተኛ ኮይኑ ከገልግል ከሎ ዝነበሮ ዝሓደሮ ስምዒታት ይንዕቁና እዮም፣ ከምዚ ይገብሩና እዮም ዝበሃል፣ ንዕኡ ካብቲ ካልኦት ዓበይቲ ፖለቲካዊ ጉዳያት ኣልዒልካ ከም መተሓናሓኒ ተወሲዱ ገለ ሕነ ናይ ምፍዳይ ዓይነት ስምዒት ከይህሉ እውን፣ ብናተይ ግምት ማለት እዩ፣ ታሽ ምገብር ነው። እዚ ግን ኣይኮነን ማለት ሲ፣ ዝተፈላለዩ ዋላ ኣብ ውሽጢ ኤርትራ ሲ፣ እቲ ሓደ ካብቲ ሓደ ከም ዝበሃል፣ ከምዚ ስኮትላንድ፣ ብዌልስ፣ በዚ ከዓ ኢንግላንድ ተባሂሎም ኣለዎም ሓደ ሓደ ዝበሃሃልዎ ነገራት ነው። እዚ ግን ፖለቲካዊ ጉዳይ ኣይኮነን። ፖለቲካዊ ጉዳይ ኣይኮነን። ስለዚ ነዚ ከምዚ ዓይነት ንኣሽቱ ንኣሽቱ ነገራት፣ ምስቲ ዝነበረ ስልጣን ማለት እዩ፣ ኣብ ዓብዪ ቦታ ወሲድካ ስሕነ ክትፈድየሉ ወይ ክንሰብሮም ኣለና፣ ሓቆም ክንቀትሎም ኣለና ገለ ክትብል፣ ከምኡ ዓይነት ስቕ ኢልካ ዝንቡዕ ዝኾነ ኣተሓሳስባታት ስለ ዝማዕበለ ምናልባት ናቱ ኤክስተንሽን ክኸውን ይኽእል እዩ። እዚ ንኻልኦት እንዳሓገዝካ ነቲ ካልእ ሰብ ከዓ ምግድዑ ገለ ዝብል ገምጋማዊ ዝኾነ ርእይቶ እዩ እምበር ኮንክሉሲቭ ኣይኮነን። መጽናዕቲ ኣየካየድኩሉን፣ ግን ዘይምኽኑይ ምትሕንሓን እየ ዝብሎ። በንጻሩ ኣሕዋት ኢና፣ ተመሳሳልነት ኣለና፣ ዶባትና ዝተራኸበ ይኹን ንተሓጋገዝ ኣለና ከም ጎረባብቲ ኢልካ ዋላ ኢንፋክት ኣነሲ ብናተይ መርገጺ ጽሑፍ ገይረ ነይረ። እዚ ትግራዎት ይጥቅዑ ኣለዉ ኣብ ዝበሃለሉ ዝነበረ ግዜ ስቲል እሱ እዩ መርገጺ። ግን ማዕረ ናብቲ ፖለቲካዊ፣ ኣብቲ ናይ ፖለቲካ ኤሊትስ ናይ ኢትዮጵያ፣ ብፍላይ ድማ ኣብ ትግራዎት ከምዚ ዓይነት ፍሉይ ህልኽ ኣብ ልዕሊ ኤርትራውያን ከም ዝነበረ፣ እቲ በጨቕታቲ ከዓ ንብዙሓት መንእሰያት፣ ንብዙሓት ካብቲ ህዝቢ ጸልዩ ክኸውን ከም ዝኽእል ግምት ኣለኒ። ግን ከም ባህሊ ኣብቲ ህዝቢ፣ እቲ ህዝቢ ናይ ትግራይ ብሓፈሻ ክሪኦ ከለኹ ከምኡ ዓይነት እምነት ኣለዎ ዝብል ግምት የብለይን። ግን በቲ ዝነበሮም ፖዚሽን ፈላለዩ ከለዉ ክንደይ ገለ ክንፈልጦ ኣይንኽእልን ኢና፣ መጽናዕቲ ገበርናሎም። ግን ከምኡ ዓይነት በጨቕታታት ዝነበረ ኮይኑ ስማዓኒ። ምናልባት እዚ ናተይ ገምጋማዊ እዩ። እዚ ግን ቅኑዕ ኣይኮነን። ኪንኡ ዝዓበየ ረብሓ ኣሎ ናይ ክልቲኡ ህዝብታት። ስለዚ ክንሳነ እዩ ዝግባኣና። ንነገራት ድማ በቦትኦም ከነቐምጦም ኣለና። ነቲ ቀንጠመንጢ ኣብ ዓቢ ስትራቴጂካዊ ጉዳይ ኣምሲልካ ማዕረ ከምዚ ንሪኦ ዘለና ምትሕንሓን ዘድሊ ኣይመስለኒ። ናብቲ ዲቴይልስ ግን ብዛዕባ እቲ ናይ ሴኩሪቲ ዝገበርዎ ገለ ጭቡጥ ማለት ሓበሬታ ስለ ዘይብለይ ኣብኡ ክዛረብ ኣይክእልን እየ። ልክዕ እዩ። ኣብቲ መዓስከር ስደተኛታት ወብ ውሽጥና ኣለዉ ይብሉ ነይሮም። ኣቃልዕዎም፣ ክትብዎም ኣለኩም ኢልና እውን ኣተባቢዕናዮም። ኪንኡ ግን ንዕኡ ፈሎው ኣፕ ኣይገበርናሉን። ምክንያቱ ሓፂር ግዜ ኢና ኣብቲ ቦታ ፀኒሕና። እቲ ዕላማና ድማ እቶም ቆልዑ ከምዚ ሕጂ ንሪኦ ዘለና ግዳይ ከይኮኑ ከነጠንቅቆም ካብቲ ናይ ሲናይ ተመክሮ ኣብ ሊብያ ከይደግሶም ኢልና ኢና። እሞ ግን ብዙሓት ካብኣቶም ኣይሰምዕዎን። ንሄልካ እዚ ካልኣይ ኣውያት ንሰምዕ ኣለና። ብዝኾነ ነታ ዘለዓልካያ ሕቶ ብዓቕመይሲ ብከምዚ ጥራይ ክሓልፋ ዝኽእል፣ ሓው ፈንቅል። ኦኬ፣ ታንክ ዩ። ክንቅፅል ኢና። ኖህ ኣለኻ ዶ ክቡር ሓው? ኖህ፣ ኖህ፣ ኖህ ኣለኻ ዶ? ያ፣ ያ፣ ኣሎ። ጎን፣ ጎን፣ ኖህ። ኦኬ፣ ታንክ ዩ፣ ኣማኑኤል። ኤኒወይ፣ ብኩሉ ትገብሮ ዘለኻ በቲ ናይ ሜድያን ኩሉ ትቃለሶ ዘለኻ ቃልሲ ንነዊሕ ዓመታት ኮይኑ ኣሎ። ታንክ ዩ ንብለካ ማለት እዩ። ኣነ ሕቶይ ብዛዕባ ሜድያ እዩ ማለት፣ ብዛዕባ ሜድያ ንስኻ ትሰርሓሉ፣ ብፍላይ ካልኦት ሜድያታት ዘለዋ ማለት እዩ። ሕጂ ክንሪኦ ከለና እዚ ዘሎ ቃልስታት ዋላ እቲ ዘመን፣ ዘመን ናይ ሜድያ እዩ ማለት። እቲ ሜድያ እንታይ ይገብር ኣሎ ኣብ ዓለም? ዳርጋ ብብረትን ድዩ ዋላ እቲ ካልእ ቃልሲ ተገዲፉ፣ ዓለማት ብሜድያ እንቃለሳ ዘለዋ ማለት እዩ። ካብኡ ናብኡ ከይከድና ከለና እቲ ሜድያ፣ እዚአን ሬድዮታት ናይ ኦሮሞ ወይ ሬድዮታት ናይ ኣምሓራ ገለ ኣብ ደገ ኮይነን ኣብ ውሽጢ ኢትዮጵያ እንታይ ስምዒት ፈጢረን፣ ነዚ ዘሎ ዝነበረ መንግስቲ ገምጢለን፣ እዚ ዘሎ ሕጂ ኩነታት ብሰንከን ዝመፀ እዩ ማለት እዩ። ሕጂ ንሕና ከዓ ኣለዋና ማለት እዩ። እዚአን ሜድያታት፣ እዚአን ሬድዮ ዝበሃላ፣ ሬድዮ ናትካላ ዋላ ናይ ሬድዮ ኤሬና ኣሎ ማለት እዩ። ግን ከምቲ ዝድለ ስምዒት ናይቲ ህዝቢ ኣብ ውሽጢ ኤርትራ ኣይፈጠረን ኣሎ እብል ክሳብ ሕጂ ማለት እዩ፣ ብወገነይ ማለት፣ that's my opinion ማለት እዩ። ሕጂ ነዚ ብስምዒት ክፈጥር እንተኮይኑ ኣብቲ ውሽጢ ህዝቢ ሲ እቲ ሬድዮ ዘሎ ናይ ብሓቂ ሰሓቢ ኮይኑ ሰማዒ ናተን ክኸውን ሲ እንታይ ክገብር ኣለዎ፣ እንታይ ክውሰኾ ኣለዎ ኢልካ ትግምት ማለት እዩ? ካብዚ ዘለዎ ሕጂ እንታይ እንተተወሰ ነዚ ኣብ ውሽጢ ነገር ናይ ብሓቂ ስምዒት ፈጢሩ፣ ነቲ ዘሎ መንግስቲ ዝኾነ ነገር ንዓቢ ከለዓለሉ ዝኽእል ካብቲ ህዝቢ ማለት እዩ፣ እንታይ ክገብር ኣለዎ ይብል። ናዚ ደረጃስ ተወሳኺ እንታይ ክገብር ኣለዎ ይብል ማለት እያ። እንታይ ክኸውን ኣለዎ ይብል። እንታይ ሕቶ እያ እዚኣ። ካልኣይቲ ሕቶ ኣብቲ ናይ ስውኣት ትብል እያ ማለት። ሕጂ ስውኣት ክንብል ከለና ኩሉ ግዜ ኣነ ከም ዝርድኣኒ እቲኦም ስውኣት ካብ ብረታዊ ቃልሲ ጥራሕ ኢና ንጅምሮ። ካብ ጀብሃ ድዩ ዋላ ካብ ሱሳ ገለ ኢና ንጅምሮ ማለት እዩ። ግን እዚ ህዝቢ እዚ ከም ንፈልጦ ማለት እዩ፣ ብዝተፈላለየ ህዝቢ ሃሉ ነዊሕ ታሪክ ዘለዎ ኣብዚኣ ዝቕመጣ ዝነበራ ዘላ ኤርትራ ሕጂ ብዝተፈላለየ ሽም ዝቕመጥ ዝነበረ ማለት እዩ። ዝተፈላለየ ታሪክ ኣለዎ በብወለድኡ ማለት እዩ። እቲ ካልእ ወለዶ ናይ ወራራት ድዩ ናይ መሳፍንቲ ድዩ ዝነበረ፣ እቲ ናይ ዋላ ምስ ጥልያን ድዩ ዝነበሮ፣ ዋላ ምስቲ ናይ ሃይማኖት ድዩ ገለ፣ ኣብቲኣ መሬቱ ሲ ብዝተፈላለየ ምክንያት ነናቲ ወለዶ ነናቲ ታሪክ ኣለዎ ማለት እዩ። እዚ ከዓ መስዋእቱ ንዓዲ ተኸላኺሉ ክሳብ ኣብዚኣ ህዝባዊ ግንባር ትበሃል ወይ ክሳብ ኣርባዓታት ዘሎ ታሪክ ክሳብ ሽዑ ፅንሕዎ ማለት እዩ። እቲ ካብ ኣርባዓታት ዝቐፀለ ከዓ ታሪክ ናይ ብረታዊ ቃልሲ ኮይኑ ናቱ ቻፕተር ወይ ናቱ ምዕራፍ ፈፂሙ ሓንቲ ልኡላዊት ሃገር ወይ ብሃገረ መንግስቲ ዝበሃል ተፈጢሩ ማለት እዩ። ሕጂ ንምንታይ ኢና ንሕና እቲኦም ስውኣት ድሕሪት ዘይንጅምሮም? ስውኣት ንምንታይ ጥራሕ ኢና ካብ ቃልሲ ጥራይ ክንብል ሲ ኩሉ ግዜ ነተሓሳስበካ ማለት እዩ። ዋላ ክንብል ከለና ዋላ እቲ ኤርትራ ሲ ብህዝባዊ ግንባር ጥራይ ተፈጥረት ኣይኮናን፣ ብዙሕ ታሪክ ዝተፈፀማ ብዙሕ እያ። ግን መደምደምታ ዝገበረሉ እቲ ታሪክ እቲ ወለዶ ናይዚ ህዝባዊ ግንባር እዩ ማለት እዩ። ሕጂ ሲ ህዝባዊ ግንባር ወይ ኖ፣ ሶሪ፣ እቲ ስውኣት ክንብል ከለና ሲ ንምንታይ ካብ ድሕሪት ጀሚርና ሲ ናይ ኩሉ ኣብዚኣ መሬት እዚኣ መስዋእቲ ዝፈፀመ ወለዶ ናቱ መስዋእቱ ንዝክረሉ ዕለት ዘይግበረና ምክንያት ሲ እንታይ እዩ ኢልካ ትግምት ንስኻ? ወይ እንታይ ክግበር ኣለዎ፣ እንታይ ክሕሰብ ኣለዎ ካብ ሕጂ ንነዊሕ ኢልካ ትግምት? ታንክ ዩ። ስም ሓዝኳን ኣለኹ ክቡር ሓው። ሽምካ ሓዝኳን። ኖ፣ ኖ። ሶሪ? ኖ። ኖ? ያ። ያ፣ ኦኬ፣ ኖ። ታንክ ዩ። የቐንየለይ። ከምዚ ዝበልካዮ እቲ ናይ ሚድያ ዕማም ሓቅኻ ኢኻ፣ ኣገዳሲ እዩ። ነቲ ህዝቢ ንምንቕቓሕ፣ ንምልዕዓል። ግን እንታይ እዩ፣ ምስቲ ናይ ኢትዮጵያ ኣመሳሲልና ኣወዳዲርና ክንሪኦ ግን ኣይንኽእልን ኢና። እቲ ናይ ኢትዮጵያ ዝተፈላለየ፣ ማለት ዝተፈለየ ዳይናሚክስ ኣለዎ። ንባዕሉ እቲ ኢሹ ንባዕሉ፣ ከምዚ ትፈልጦ፣ ከምዚ ኩላትና ዝረኣናዮ ሲ፣ ሓደ እቲ ፖለቲካዊ ኩነታት ኣብቲ ውሽጢ ዝነበረ ኣብ ኤትኒክ ቤዝድ ስለ ዝነበረ እቲ ቃልሲ እውን ገሊኡ ናይ ኣምሓራ ገሊኡ ናይ ኦሮሞ ተባሂሉ ዝተበጋገሰ እዩ። ዋላ እዘን ትብለን ዘለኻ ሚድያ እውን ኣብኡ ፀቒጠን እየን ዝሰርሓ ነይረን። ማለት ሲ ዝንባሌታት ኣለወን ነናተን። ዋላ ብዛዕባ ኢትዮጵያ ተተዛረባ ገሊኦም ናይ ኦሮሞ ዝገብሩ ኣለዉ፣ ገሊኦም ናይ ኣምሓራ ዝደፍኡ ኣለዉ። ሕጂ ዝተፈላለየ እዩ ማለት እቲ ትሕዝቶ ናይቲ ናትና ኮንተንት ንበይኑ እዩ። ንሳቶም ሞር ኢሞሽናል ታሽሙ ክገብሩ ተኽእሎ ኣለዎ። ምክንያቱ እቲ ባህሪ ናይቲ ምንቅስቃስ ንባዕሉ ኣብኡ ዝተመርኮሰ ስለ ዝኾነ እዩ። ኣብቲ ውሽጢ ዓዲ ዘሎ ኩነታት ይኹን ዋላ እቲ ኣወዳድባ ናይቶም ተቃወምቲ እውን እተን ሬድዮታት ዘንፀባርቆ መደባት እሱ ስለ ዝኾነ ብቐሊሉ ከምኡ ዓይነት ስምዒታት ኣለዓዒልካ ህዝቢ ንክንቀሳቐስ ክትገብሮ ታሽሙ እዩ። ንባዕሉ ከዓ ጂኦግራፊካሊ ክትሪኦ ከለካ እቲ ናትና ኣዝዩ ፀቢብ ንምቁፅፃሩ ቀሊል ዓይነት ቦታ እዩ እቲ ኣብ ኤርትራ ዘሎ ማለት እየ ኖ። ንባዕሉ ካብኡ ናብኡ እውን ኣሽርፍ ተቢልካ እታ ናይ ከበሳ ቦታ ብፍላይ ሲ ኣዝያ ፀባብ እያ፣ እታ ብዝሒ ኮንሰንትሬሽን ዘለዎ ህዝቢ ዝቕመጠላ ማለት እየ። እዚ ንባዕሉ እውን ኣብ ግምት ዝኣቱ እዩ። ኣብቲ ሰብሲ ልክዕ ከምቲ ኣብ ኦሮሞ ኣብ በዓል ጎንደር ኣብ ገለ ዝግበር ዝነበረ እንተልካ ብሓደ ገፊሕ ዓዲ እሞ ከዓ 90 ሚልዮን 100 ሚልዮን ህዝቢ ዘለዎ ዓዲ ማለት ዝተፈላለየ እዩ ተረቋሒታት። ሕጂ ንሱ ጥራይ ዘይኮነ እቲ ናትና ሚድያ ድኽመት የብሉን ማለት ኣይኮነን። ንባዕሉ እቲ ንሕና ብሬድዮ ጥራይና ንጥቀም፣ እሱ እውን ኦን ኤንድ ኦፍ እዩ፣ ሳስቴናብል ኣይኮነን። ዝነውሐ እዋን እኳ ተፈነናሉ ግን እኩል ኣይኮነን። ንባዕሉ እቲ ትሕዝቶ እውን ሲ ኦርጋናይዝድ ኣይኮነን። ብልክዕ እዩ ኣብ እቲ ህዝቢ ኢምፓክት ገይሩ እዩ። እቲ ህዝቢ ሕጂ ለውጢ ናይ ምምፃእ ኣኻእሎ ደኣ እምበር ስነ ኣእምራዊ ምቅራብ ኣለዎ። ብዝተፈላለየ መልክዕ ከም ንሰምዖ ኩሉ ግዜ እቲ ህዝቢ ናይ ለውጢ ድሌት ኣለዎ፣ ፊጊዕ ኢልዎ እዩ። ኣዴታት ደቂ 70 ደቂ 80 ዓመት ኣብዚ ወፊረን ሕተትወን እንዶ እንታይ ከም ዝብላ ብዛዕባ እቲ ስርዓት። መዓስ እዩ ዝኸደልና እምበር ዶ እቲ ንረግሞ ዘለናስ ናብ ምርቓ ኣይኮነን ዝቕየር ዘሎ ስርዓት እንታይ ኮይኑ እዩ ጠጠው ኢሉ እየን ዝብላኻ እተን ደቂ 80 ደቂ 90 ኖ። ኣብኣተን ተበፂሑ ከዓ እቲ መንእሰይ እቲ ብኣካል ኣብቲ ጊላነት ኣብቲ ሃገራዊ ኣገልግሎት ዝሳተፍ ዘሎ ኣብቲ ሰራዊት ዘሎ እቲ ካልእ ኣካል ናይቲ ሕብረተሰብ ሲ በፂሕዎ ኣሎ እቲ መልእኽቲ። ካልእ ረቋሒታት ጥራይ እዩ ዝዓግቶ ዘሎ ኮይኑ ዝስማዓኒ። ካብኡ ናብኡ ግን ምናልባት ቴሌቭዥን እንተዝህሉ ነይሩ ምናልባት ዝያዳ ኣድማዒ ደኾን ምኾነ ክትብል እውን ትኽእል ኢኻ። ምክንያቱ ዝያዳ ኢምፓክት ክህልዎ ክእል እዩ። እቲ ኢሜጅ ካብ ተወሳኺ ሓይሊ ስለ ዘለዎ ማለት እየ ብቴክኒካዊ መገዲ። ብመሰረቱ ግን ይፈላለ እዩ። እቲ ፖለቲካዊ ሕቶታት ኮነ እቲ ናይ ተቃውሞ ትሕተ ቅርፂ ኣብ ኩላትና ኣብ ክልቴና ዘሎ እሱ ክኸውን ይኽእል እዩ። ኣብኡ ለውጢ ምፂኡ ኣባና ግን ዝዝሕል ዘሎ። ካልእ ብዛዕባ እቲ ናይ መስዋእቲ ንኩሉ ከጠቃልል ኣለዎ ዝበልካዮ ኣነስ ዋላ ሓንቲ ብወገናይ ፀገም የብሉን። ማለት ሲ ንኤርትራ ኢሉ ዝተሰውአ ኣብቲ መሬት ኤርትራ ምእንቲ ሃገር ኢሉ ምናልባት እቲ ዕላማ እቲ ቀደም ዝተሰውእሉ ሲ ብሃገር ደረጃ ዝግለፅ ዝኾን ነይሩ ክኸውን ገለ ዝበሃል ሕቶ ኣሎ። ግን ኣነ ሲ ኣከራኻሪ ኣይኮነን። ዋላ ኣብቲ ሎካላይዝድ ዝኾነ ዋላ ይኹን ሲ እንታይ እዚ ኮሌክቲቭ ታሽሙ እዩ ነው ብሓባር ትገብሮ ዝኽሪ እዩ። ስለዚ ታሪኽካ ሲ ኩሉ ከም ዝበልካ ተለቃቂቡ ስለ ዝመፅእ ዋላ ኣብቲ ሃገራዊ ስምዒት ኣብ ምህናፅ ከይተረፈ ስኢልካ ካብ ዜሮ ኣይኮነን ዝብገስ። ከምዚ ዓንቶይ ዝበልናዮ ካብ 40 ጀሚሩ እቶም ናይ 40 ቅድሚኦም ዝነበሩ ኣቦታት ዘበገስዎም ብዝተፈላለየ መልክዑ ማለት እዩ። ምናልባት ከምዚ ድሓር ኣርቲኩሌት ዝገበርናዮ ናይ ናፅነት ናይ ገለ ተባሂሉ ዘይክኸውን ይኽእል እዩ። ብሓፈሻ ግን ኣነስ ከም ውልቀ ሰብ ማለት እዩ ተቃውሞ የብለይን ኣብኡ። ንኩሉ እቲ ምእንቲ ኤርትራ ተባሂሉ ዝመተ በብደረጅኡ በብዓቕሙ በብቤቱ ናይቲ እዋኑ እንዲኻ መቸም ትገልፆ። ኣብቲ መጀመርያ ኣብ ዘበን ጥልያን ንኣብነት ሲ ነቲ ስርዓት ተቃዊሞም ዝተሰውኡ ኣለዉ ከም ሓርበኛታት ክዝከሩ ኣብቲ መዓልቲ ስውኣት እውን ታሽሙ ክጠቃለሉ ሲ ፀገም ዘለዎ ኮይኑ ኣይረኣየንን እዩ ብገናይ። ቴንክ ዩ ኖ የቐኒየለይ ስለቲ ሕቶኻ። ኦኬ፣ ክንቅፅል ግን ክቡራት ኣሕዋት፣ ንጋሻና ምድኻም ንኸይከውን ኣብ ቀፃሊ እውን ጋሻ ምሳና ብካልእ ኣርእስታት ክሳተፈና ቁሩብ ገደብ ናይ ግዜ ክገብር ክግደድ እየ። ካብ ሰዓት 8 ክሳብ ሰዓት 1 ዳርጋ ምሳና ኣሎ። ናይ ሕቶ ግዜ ክስታይ ክገብር እየ። ካብኡ ናብ ርእይቶን ሎባን ክንከይድ ንሰማማዕ እንተኾንካ ጋሻና፣ ናይ ሕቶታት ገደብ ክገብር እየ። ክልተ ወይ ሰለስተ ሕቶታት ክንቅበል ኢና። ክልተ ወይ ሰለስተ ሕቶታት ካብ ኣብ ሪጋ ዘለዉ ወይ ክልተ ሰለስተ ሕቶታት ሂብና፣ ኣድሚን እውን ገደብ ገይርለይ ኣሎ ኣብ ዶባት ክስታይ። እስከ ኣጀባ መፂኡ ተሎ ክንሓትት ቅድም። ኣጀባ ኣለኻ ዶ? ተመሊስካ ኣለኻ ፕሊስ። ኣጀባ ቀይሕ የብልካን። ኣጀባ እንድሕር ዘየለኻ ከነውርደካ። ኣይ ቲንክ ኣጀባ ቀይሕ የብልካን። ኦኬ፣ ንዓይ ጥራሕ ረኣየኒ ከለዎ። መፂኻ ኣውሪደካ ደይብካ። ማይክ መሓዛ ኣጀባ ሬድ የብልካን። ኣይ ቲንክ ሬድ የብልካን። ኦኬ። ተኣብዮ ኣላ ክትከውን ትኽእል እያ። ወዲ ባሺኖ እንደን ኣዝማሪኖ ካልእ ክስታይ ክንገብር ኢና ማለት እዩ። ወዲ ባሺኖን ኣዝማሪኖን ምስ ሓተትኩም እቶም ካልኦት ናብ ናይ ርእይቶን ለበዋን ከነሰጋግረኩም፣ ክቡራት ኣሕዋት። እቶም ርእይቶን ለበዋን ሪጋ ትሕዙ፣ ጎብለል ኣሎ ከም ዶብ። ኣለኻ ዶ ሓውና ኣብ ሪጋ ዝጸናሕካ ናበይ ዳ ወሪድካ? ኣዝማሪኖ ናበይ ከድካ ዳ? ኣዝማሪኖ። ኣዝማሪኖ። ኦኬ፣ መን እዩ? ወዲ ባሺኖ ከለኻ ዶ? ወዲ ባሺኖ። ወዲ ባሺኖ። ኣውሪድካ ኣለኻ ኢኻ ወዲ ባሺኖ። ፕሊስ ወዲ ባሺኖ። ኦኬ፣ ናብ ወዲ ባሺኖ መፂኻ ኣለኻ። ኦኬ። ጎን ወዲ ባሺኖ ማይክ ፕሊስ ንዓኻ። እወ ናይ ግድን እኮ ወፂአ ክኣቱ ኣለኒ፣ ምክንያቱ ፍሪዝ ስለ ዝገብር ዘላ እያ ዘላ። ክቡር ኣማኑኤል፣ ዓንተወይ፣ እቲ ሕቶ ምስኡ ዝተሓዘ ካብ ሓተትካ ብዙሕ ዝተረፈ ስለ ዘሎ፣ ሓቂኻ ካብቲ ዓንተወይ ዝሓተትክዎ ድኹም ሓሳብ እዩ ብዛዕባ እዞም ናቶም ጃስቲስ ክገብሩ ፖዚሽን ማለት እዩ። ግን ሕጂ እውን ኣብስትራክት ኣነ ሓደ ንባዕለይ 18 ዓመት ኣብ ስደት ኣለኹ። ዘጋጥመና ብድሆታት መዓልታውን ዝሓለፈን ሕማቕ እዩ። ዋላ ፓልቶክ ኣብ ዝኾነ ማለት እዩ። ምክንያቱ ብሰንኪ እቲ ናይ ቤተሰብና ፓርቲሲፔሽን ኣብ ህዝባዊ ግንባርን ምስ ከምኡታት እዩ ማለት እዩ። ዲስክሪሚኔሽን ስቲግማ ኣለና ብከቢድ ማለት እዩ። ስለዚ ሓደ ቁማል ቁርቤ ይፍትሕ ከም ዝበሃል ብዛዕባ መጻኢ ናይ ኤርትራ ሩዋንዳናይዜሽን ዲ ክመፀና ዋላ ሶማላይዜሽን ንፈልጦ ዲና? ድሕሪ ወያነ እውን እኳ ናብ ከምኡ ክትብላ ክብሉ ዝብል ኣነ ውልቃዊ እምነት ኣለኒ። ንረብሖም ክብሉ ዋላ ታሪካውያን ፀላእትና። ሕጂ እዚ ሰክተርያን ዓይነት ዝብሎ ኣነ ናይ ምትፍናን ወይ ክላሲዝም በሎ ዋላ ከም ሓውሲ ደርቢ ብቐሊል ከመይ ገይሩ ይርአ? ሶቪየት ፋሕ ከም ዝብል እኮ ዝፈለጠ ሰብ የለን። ሃንደበት ግን ፋሕ ኢላ። ሕጂ ናባና እውን ዝመፀና ነገር የመናይዜሽን ምፀና፣ ዩክሬናይዜሽን ዲ ዋላ ካልኣይዜሽን ናይ ዲፈረንት ካይንድ ኣይንድ ሳይኮሎጂካል ወርፌር። እዚ ዘሎ ኣፈላላይ ናይ ደርቢ ዲ ናይ ክላስ ዋላ ጀፓን ሻዕብያን ዘይተወራረደ ሕሳብ ዋላ ናይ ካልእ ነገራት ከመይ ጌርና ኢና ንስኻትኩም፣ ንስኻ ከም ሚድያ ከመይ ጌርካ ንዕኡ ከምቲ ናይ ኢንተርሃሞ ዘይኮነስ በንጻሩ ከመይ ጌርካ ተህድኦም፣ ከመይ ጌርካ ትቆጻጸሮ? ኣብ ከምኡ ሲ፣ ከምዚ ሕልሚ ፈሪሕካ ከይደቀስካ ኣይሕደርን። ንምንታይ ኣቮይድ ንገብሮ? እቲ ፖሲቢሊቲ ዜሮ ቻንስ ከመይ ጌርና ንብል? ውግእ ሕድሕድ ኣነ ኣሎ ይብል፣ ብዙሓት ሰባት ውግእ ሕድሕድ የብልናን፣ ናይ ሓደ ስርዓት ናይ ሓደ ጭፍራ ወይ ናይ ሓደ ሰብ ወይ ምስ ክሊክ ዝበሃል ብእንግሊሽ እዩ ይብሉ። ሕጂ ንስኻ ከም ጋዜጠኛ ተመክሮ ስለ ዘለካ እዚ ዘሎ ናይ ሚድያ ናይ ገለ እውን ሓደ ሓደ ግዜ ከም ዝበልካዮ ዓንተ ወይ ሴንስናላይዜሽን ይጥቀም ስለ ዝኾኑ ሰብ ነርቭ ዝትንክፍ ነገራት ስለ ዘሎ ንስኻ ነቲ ዘሎ ኣፈላላይ ናይቲ ድዩ ናይቲ ዘየገድስ ከመይ ጌርና ኢና ነቲ ንሓድነት ዘትርርን ንፋስ ዘብል ቀዳዳት ንሽፍነሉ መንገድታት ሲ ንስኻ ብወገንካ እንታይ ርእይቶኻ? እዚ ዓብዪ ሆት ኢሹ እዩ፣ ኣይ ኖው፣ ግን ብውልቅኻ ቁሩብ ኣቢልካ ተረድኣኒ። ሓደ ሓደ ግዜ እውን ከቢድ ንምዝራብ፣ ምክንያቱ ብዙሓት ሰባት ስቕ በል ንስኻ ንባዕልኻ፣ ከምኡ ጌርካ ስብሉምናል ኢኻ ንዓና ብሬንዎሽ ትገብረና ዘለኻ እምበር ጸላኢ እምበር እዚ ከምኡ የለን፣ ሓደ ልቢ ኢና ገለ ዝበሃል ከምዚ ናይ ህግደፍ ኣሎ። ኣነ ግን ኣይኣምነሉን እየ። ደረጅኡ ብዘየገድስ፣ መጠኑ ብዘየገድስ ኣሎ። ማይክ ፍሪ። እቲ ዘቕረብካዮ ሕቶ ኣገዳሲ እንድዩ። እታ ቀዳመይቲ ከም መእተዊት ተጠቐምካላ ብዛዕባ ናይ ስቲግማ ንእግረ መንገደይ ትንክፍ ኣቢለ ክሓልፍ ዓንቶይ ተዛሪብናላ ስለ ዝነበርና። ስቲግማ እኮ ሓደ ዝሰረቐ፣ ዝበደለ፣ ዘጥፈአ፣ ዘጠፋፍአ እዩ ዳ ብኸምኡ ዓይነት ብኣሉታዊ መንገዲ ክግለጽ ዘለዎ እምበር፣ ኣነሲ ኣብኡ ኣዳዕዲዕና፣ ኣነ ሕጂ ተሓቢአ ይፈልጥን እየ፣ ተጋዳላይ ከም ዝነበርኩ፣ ብጣዕሚ ከም ዘኽብሮ ነቲ ገድሊ ክዕቅቦ ከም ዝደሊ፣ እዚ ኩሉ መዋእለይ፣ በቃ ዓይነይ ሓስየሉ ኣይፈልጥን እየ። ዓው ኢልና ክንዛረበሉ ክንክእል ኣለና። ከም ስቲግማ ዘይኮነሲ ብሓበን ኢና ክንዝክሮ ዘለና። እንታይ እዩ ፈላሊና ከነቕርቦ ኣለና። እንታይ እዩ እቲ ኣተሓሳስባ፣ እንታይ እዩ ነይሩ፣ እንታይ ክገብር እዩ ተጋዲሉ እቲ ሰብ? ናይ ኢሳያስ ጊላ ኮይኑ ወይ ባርያ ኮይኑ ይኮነን ተጋዲሉ እቲ ሰብ። ዕላማታት ነይርዎ፣ ሃገራዊ ዕላማታት ከተግብሮም ዝደለየ። ካብቲ ዝተሓተ ገባራይን ሸቃላይን ጀሚርካ ክሳብቲ ዝለዓለ ምሁር ኣብኡ ዝነበረ ሲ፣ ዝጠምሮ ንኩሉ ዘራኽቦ ሓደ ዕላማ ስለ ዝነበረ እዩ፣ ኣብ መስዋእትን፣ ህይወቱ ኣብ ምኽፋል ደረጃን ዝበፅሐ። ሕጂ ማለተይ ሲ ንዝተሰውአ ሰብ ምእንቲ ሃገር፣ ምእንቲ ካልእ፣ ምእንቲ ሃይሉ ንመተልካ ሰብ፣ በንጻሩ፣ ብኣሉታ እንዳገለጽካ ብዓይነት ስቲግማ ገለ ታሽሙ ክትገብሮ ብጣዕሚ ከቢድ እዩ። ንዓኻ ኣይኮንኩን ሕጂ እውን እቶም ከምኡ ዓይነት ታሽሙ ዝገብሮም እቲ ስምዒት ኣብቲ ህዝብኻ ዝፍጠር። ከመይ ጌርካ ኢኻ ከምኡ ዓይነት ስምዒት ተሕድር ኣብ ታሽሙኻ ነው? እንታይ እዩ እዚ? ካብ ዘይምፍላጥ ክኸውን ይኽእል እዩ። ምናልባት ምስዚ ናይ ሚድያ ዝበልካዮ ተተሓሒዙ ዝመፅእ እንድዩ። ሕጂ፣ ሓንቲ ዝተፈለየት ኣርእስቲ እያ። እታ ናይ ኣብ ናይ ንሕድሕድና ሲ ስኒት የለን፣ ምትእማን የለን ዝበልካዮ ናይ ብሓቂ እዩ። ጭቡጥ ኣብነታት ኣሎ። ቀሊል ነገር ኣይኮነን። ኢንፋክት ብትሪ ክንዛረበሉ ዘለና እዩ። ንሕና ነዚ ጉዳይ እዚ ብዓውታ ካብ ንግደሰሉ ነዊሕ እዋን ጌርና ኢና። እዚ ናይ ኣውራጃ ዝበሃል፣ ናይ ሃይማኖት ዝበሃል፣ ናይ ገለ ዝበሃል ብቐንዱ እቲ ስርዓት ንመናውሒ ስልጣኑ ዝጥቀመሉ ጉዳይ እዩ። እንደገና ዋላ ኣብቲ ኣባና እውን ኣብቲ ናይ ደንበ ተቃውሞ፣ ካብቲ ስምዒታት ሓራ ዘይኮነ፣ ወስታታት ኣሎ። እሱ እዩ ከዓ ዘተባብዖ ብክልቲኡ ወገን ማለት እዩ። ስለዚ ነዚ፣ ካብዚ ሓራ ክንከውን ክንክእል ኣለና። ሓደ ጭቡጥ ኣብነት ክጠቕሰልኩም ሕጂ። እዚ ኣብ እስራኤል ዝካየድ ዘሎ ህውከት ናይ ፖለቲካ ጥራይ ኣይመስለንን። ኣነ ብማዕዶ እየ ዝሪኦ ዘለኹ፣ ግን ካልእ ተወሳኺ ዝንባሌታት እውን ኣለዎ። ቀሊል ነገር ኣይኮነን። ኣብ እስራኤል ስለ ዘሎ ኣብ እስራኤል ተወሲኑ ተርፍ ማለት ከ ኣይኮነን። ኣብ ውሽጢ ዓዲ፣ ኣብ ስደት፣ ኣብ ካልእ ቦታታት፣ ኣብ ኤውሮጳ፣ ኣብ ኣሜሪካ እውን ክልሕም ስለ ዝኽእል እቲ ስምዒት ኢሞሽናል ዝኾነ፣ ዝንባለ እንድዩ። ዋላ ሓንቲ ካ ትርጉም ከዓ ዘይብሉ። ብውራጃ፣ ብዓዲ፣ ብጎደቦ፣ ብገለ ተዋዳዲብካ ዝግበር፣ እዚ ፈፂምካ ሕማቅ ታሽሚ እዩ። ማለት ሲ የለን ተባሂሉ ዝዕበስ ነገር ኣይኮነን። ኣነ ካብ ዝተወሰነ ግዜ ኣትሒዘ ዓው ኢልካ ብዛዕባ እዚ ክዝረብ ኣለዎ። ምክንያቱ ንሓቁን ሓሶቱን ሰብ ተረዲኡ ኣቮይድ ክገብሮ ምእንቲ። ምክንያቱ የለን የለን ኢልካ ተዛሪብካ እንድሕር ሰብ ኣብ እንዳሻህን ኣብ ናቱ ውራያትን ብዛዕባኡ ክዛረብ ክሓስብ ዝውዕል ኮይኑ ፍታሕ ኣይርከቦን እዩ። ዓው ኣቢልካ ግን እንታይ እቲ ኩነታት ክፍለጥ ክኽእል ኣለዎ። እቲ ሰብ ክነቕሓሉ ክኽእል ኣለዎ። ሕጂ እዚ ናይ እስራኤል ከምኡ ዓይነት ዝንባሌታት ከም ዘለዎ እየ ኣነ ፅንፅንታ ዝሰምዕ ዘለኹ። ስለዚ ኩላትና ክንቃለሰሉ ዝግባእ እዩ። እቲ ስርዓት ኮነ ኢሉ ኣብ መንጎ እቲ ህዝቢ፣ ፍልልያት ፈጢሩ ሓድነቱ ሪጉ፣ እንደገና ኣብቲ እስራኤል ተፈጢሩ ካብኡ ክድቅስ ማለት ኣይኮነ። ዋላ ኣብቲ ውሽጢ ዓዲ ከምኡ ዓይነት ኢልካ ናዕቢ ድሓር እቲ ሰብ ከምዚ ዓይነት ፀገም ከይመፆ ፈሪሑ ካብ ዝፀድፉስ ቆንጠጦ ፈሓቕፉ ኮይንዎ ነቲ ስርዓት ሒዝዎ ክፀንሕ እውን ባህጊ ኣለዎ እቲ ስርዓት። ነዚ ኩሉ ኣብ ኤርትራ ዝተገብረ ናይ ወዲ ዓሊ ይኹን ዋላ ናይ ኣቦና ሓጂ ምንቅስቃስ ማለት ሲ እቲ ተቃውሞ ብኸምኡ መልክዕ እኳ እዩ ተገሊፁ። ናይ እስልምና ናይ ገለ ናይ መሰል ሕቶ እዩ እዚ። ዋላ እቶም ካልኦት ዘልዕልዎ እውን ናይ መሰል ሕቶ እዩ። ሕጂ ንሕና በውራጃ ብዓዲ ክንከፋፈል የብልና። ናተይ ርእይቶ ህዝቢ ኤርትራ ኣበየናይ ኣውራጃ ኣበየናይ ዓዲ ኣሎ ብዘየገድስ ኩሉ ግዳይ ናይቲ ስርዓት እዩ። ሓማሴን ደገፍቲኦም ኣኮሎግዛይ ተቃወምቲ እዮም ክስቶ ከምዚኦም ኢልካ ሰራይኻ መንጎ ድዮም ዋላ፣ ደገፍቲ ናይቲ ስርዓት ተባሂሉ ዝግበር ናንሰንስ እዩ። ኩሉ ህዝቢ ኤርትራ ጠፍእ ኣሎ። እዚ ዝዓንተ ወይ ንብለኩም ዘለና ዝቐብር ሰብ ተሳኢኑ ኣሎ ዝብለ ዘለና ኣብ ኩሉ ነብሲ ወከፍ ዓድታት ናይ ኤርትራ እዩ ዘሎ። እቲ ኣብ ሓማስ ኣብ ኣውራጃ ሓማሴን ዝነበረ ተባሂሉ ዝፍለጥ ሰብ ናይ ብሓቂ ናይ ትግስቲ ናቱ፣ ገይሩ ዝሓስብ እንተኮይኑ ደንቆሮ እዩ ማለት እዩ። ገና ኣይነቕሐን ኣሎ፣ ይፈለጠን ኣሎ ማለት እዩ። ናይ መን መሬት ድዩ ተዘሚቱ ዘሎ? ባሕሪ ከይሓርስ ተኸልኪሉ ዘሎ መን ድዩ? እቲ ባሕሪ ተሓዚኡ ዘሎ ናይ ብሓቂ ገረብ ክበቕሎ ተባሂሉ ኣይኮነን። ማዕረ ሓሽሽ ዘርእሉ ከም ዘለዉ እቲ ስርዓት ከምኡ፣ የፍልሰሉ ከም ዘሎ እዩ ዝዝረብ። በዚ ክትሪኦ ከለኻ፣ ብመሬት ክትሪኦ ከለኻ፣ መሬት እንድዩ፣ እንታይነቱ እቲ ህዝቢ ኤርትራ። ካብዚ ዝኸፍእ ገበን ዘሎ እዩ። ኣብ ከባቢ ኣስመራ ዓድታቶም ተዘሚቱ ንካልኦት ኣብ ወፃኢ ኮይኖም ዘዳኽሩ ዘለዉ ወሃብ ኣሎ። ባሕሩ ምሕራስ ተኸልኪሉ። ኣብ መጀመርያ ናጽነት ዝኹሉ እዋን ዓድታት ዘይኮናን ናብ ናኹራ ዝወርዳ ነይረን፣ ናብ ባጽዕ ክእሰራ ካብቲ ከባቢ ማለት እዩ፣ ካብቲ ከባቢ ሓማሴን። ከመይ ገይሩ እዩ ነቲ መንግስቲ ናትና ዝብሎ? 10 ኮሎኔል፣ 10 ጀነራል ስለ ዘለዎ። ሕጂ ሲ ኣብዚ ክንጥንቀቕ ኣለና ኩልና ማለት እዩ። ዋላ በቲ ሓደ ከዓ ተቃወምቲ ከዓ ክስቶ እዮም። ከምኡ ዝበሃል የለን። ኤርትራዊ ማለት ሲ ነዛ ሃገር እዚኣ ዝተሰውአ በቲ ለውጢ ደሊ። ካብቲ ሓደ ይብዛሕ ብ10፣ ብ5፣ ብ20 ዝበሃል የለን። ህዝቢ ኤርትራ ለውጢ ይደሊ ኣሎ፣ ከፊእዎ ኣሎ። ስለዚ እቲ ስርዓት ናይ ኩላትና ጸላኢ እዩ። ንሕና ከዓ ኩላትና ሓቢርና ኢና ክትገጥሞ ዘለና እምበር፣ በዚ ከምዚ ዓይነት ስኢልካ ስምዒታዊ ምፍልላይ ተፈላሊና ነንሕድሕድና ክንፋለስ የብልናን። ግን ክንሓብኦ የብልናን ነዚ ጉዳይ እዚ። ዓው ኢልና ክንዛረበሉ ክንክእል ኣለና። እቲ ኣብ እስራኤል ዘሎ ኩነታት ብጣዕሚ ኣሻቓሊ እዩ ኣነ ክሪኦ ከለኹ። ምኽንያቱ ምስ ከምዚ ዓይነት ስምዒታት ተጸንቢሩ ዝምዕብል ዘሎ ስለ ዝኾነ ከነስተብህለሉ፣ በብወገንና ከዓ ኣስተምህሮ ክንህብ፣ ነኒ ቤተሰብና እቲ ውዲት ምዃኑ ከነእምኖም ክንክእል ኣለና። ንሕና ሲ ተጠርኒፍና ከማን እንተኽኢልናዮ ነቲ ናይ ሕጂ ለውጢ ይኹን ነቲ ዝቕጽል ናይ ህንጸት ስራሕ። ስለዚ ልክዕ ከምዚ ዓንቶይ ክንብሎ ዝጸናሕና ብብሄር ብሃይማኖት ምፍልላይ ዘይንደሊ፣ ካብኡ ብዝተሓተ ከዓ በዚ ናይ ኣውራጃ ዝበሃል ናይ ካልእ ተመሳሳሊ ጉዳያት ፍልልይ ክህልወና የብሉን። ነዚ ንምግባር ግን ኣብታ ናተይ ናይ ሚድያ ክንመጽእ ንሕና እቲ ቁኑዕ እዩ ንብሎ መስመር ንኸጉልሕ ዝኽእል መደባት እንዳሰራዕና ብቐጻሊ ነምጽኦ ኢና። ክትዕ ንገብር። ኣብነት ነዚ ናይ እስራኤል ኩነታት ኣስተብሂልናሉ ዘለና፣ እቲ ኩነታት ክሃድእ ኣለዎ ዝብል እምነት ስለ ዘለና፣ ብቐንዱ ከዓ፣ እቶም ኣብኡ ዘለዉ ኤርትራውያን ይኹኑ ኣብ ርሑቕን ቀረባን ዘሎ ካልእ ኤርትራዊ ነቲ ውዲት ከስተብህለሉ ስለ ዘለዎ ኢና ደጋጊምና ነቕርቦ ዘለና። ብኸምኡ ኢና ከዓ ክንቅጽል ዘለና። ማለት ጭቡጥ ኣብነታት ኣሎ ማለት እየ። ዋላ እቲ ብዛዕባ ስቲግማ ናይ ሻዕብያ ናይ ገለ ዝበልካዮ እውን ክልክዕ ከምኡ ዝተኣሳሰር እዩ። ኣብኡ ዝወዓለ ናይ ዓይኒ ምስክር ኣምፂኻ እንድሕር ነቲ ሓቂ ከም ዝዛረብ ጌርካዮ ብዙሕ ሰብ እዩ ዝነቕሓሉ። ከምዚ ደጋጊምና ዝጠቐስናዮ፣ እዚ እቶም ኦፕሬተራት ኣብኡ ዝወዓሉ ቀረባ ምስ ሓለፍ ምስቶም ሰበ ስልጣን ምስ ዝነበሩ ኦፕሬተራት ዝሃብዎ ታሪኻዊ መግለፂታት ነቲ ህዝቢ ንብዙሕ ሰብ ከምዚ ድዩ ነይሩ የብሎ ማለት እዩ ነቲ ዘይፈልጥ። ስለዚ ከምዚ ጌርካ እቲ ሓቀኛ ኩነታት ኣዳዕዲዕኻ ብዓውታ ክትገልጾ ኣለካ። እቲ ሚድያ ከዓ ነዚ እዩ ዝጠቅም። ሰብ እታ ቀዳመይቲ ናይ ምትእምማን ስጉምቲ እቲ ኮሚኒኬሽን እዩ። ትዘራረብ ብዙሕ ግዜ እንድሕር ክትዛረብ ጀሚርካ እቲ ሰብ ካባኻ ዋላ ሓንቲ ፍልልይ ከም ዘይብሉ፣ ሓደ ራእይ፣ ሓደ ኣተሓሳስባ፣ ተመሳሳሊ መጻኢ ከም ዘለካ ጥራይ ኢኻ ትርዳእ። እቲ ጸገም ምትሕብባእ፣ ጎጉጅለኻ ሒዝካ ተተፋኒንካ ምንባር ጥራይ እዩ። ስለዚ ነዚ ኢና ክንሰብሮ ዘለና። ነቲ ሚድያ ከዓ ንከምዚ ኣገልግሎት ኢና ክንጥቀመሉ ንደሊ። ዝኾነ ዶባት ዘይብሉ ንኩሉ ዝሓቁፍ ናይ ምብህሃል፣ ናይ ምምያጥ ማኣዲ ክንገብሮ ኢና ንደሊ። ብዓቕምና ከምኡ ኢና ንፍትን ዘለና። ሓው ባሺኖ፣ ቀኒየለይ። ታንክ ዩ። እሞ ክንቅጽል ናብ ክሪቲካል ቲንከር ኣለኻ ዶ ክቡር ሓውና? ክሪቲካል ቲንከር ኣዝማሪኖ። Thank you. ኣነስ I changed my mind, ኣማኑኤል ሓወይ። ኮመንት ገይረ እንዲኻ ቅርባ ሓሲበ ነይረ፣ ግን ካባይ ንላዕሊ ብቕዓት ዘለዎ ሰብ እዩ ኣማኑኤል ኢለ ስለ ዝኣምን፣ to make sure ዓንደ ብርሃን ዝበሃል ሰብ ኣብዚኣ ሓቲቱካ፣ ንሕና ንናይ ዝጊ ክፍሉ ይግበሮ ኣይግበሮ፣ እዚ ስርዓት እዚ ምስ ሬሳ ይበኣስ ኣሎ፣ ምስ ጅግና ናይ ዝጊ ክፍሉ ይበኣስ ኣሎ ኢልና ምኒን ንብል ኔርና። ሕጂ ዓንደ ብርሃን ዝበሃል ኣሎ ኣብዚ ሓድሽ ስመር ሩም፣ ኢንፍላማቶሪ ወርድስ ዝጥቀሙ ኩሉ ግዜ ንምፍልላይ። ኣነ ከም ኣባል ናይ ሕድሪ ጀጋኑና ነዚ ከምዚ ዝዓይነቱ ግዕዘይ ኣዘራርባ ኣይድግፎን። ውጩ ጅግና ናይ ጀጋኑ እዩ። ወተሃደር እዩ። ፌት ኣይኮነን። ስለምንታይ እዩ ኣብ ደንበ ተቃውሞ the same thing ከምቲ ኢሳያስ ምስ ሬሳ በኣስ ምስ ሬሳ ዝበኣሱ ዘለዉ ገለ ኣባላት ተቃወምቲ ኢና እንዳበሉ ብሰንኪ ከምዚ ዓይነት ኣነዋሪ ዛዕባታት ብፍላይ ንውጩ ኮንሲስተንትሊ የልዕልዎ ኣለዉ ደንበ ፍትሒ እንዳበሉ እዚ ጅግና ናይ ጀጋኑ ክንዲ ፍርቂ ርብዒ ናቱ ክንዲ ፅፍሩ ዘይሰርሑ ሰባት ከካሻምሽዎ ከለዉ ናይ ጥዕና ዶ ኢልካ ትሓስቦ እዚ ጉዳይ እዚ? I just want know your stand. ውጩ ወታደር እዩ፣ ሄድ ኦፍ ስቴት ኣይኮነን፣ መራሒ ኣይኮነን። ወታደር እዩ፣ ብጅግንነት ዝፍለጥ ስዉእ እዩ ውጩ። ፈታኒ ክትከውን ተስፋ ትገብር ኤማ? ኣጥብ ኣቢልካ ናብ ውጩ ምፂኻያ እምበር ተረዲእካ ኣለኹ። እንታይ ማለት እዩ? ዓንተ ወይ እውን ጠቒሳ ነይረ እንዴ? Thank you ኤማ ሓወይ። ዓንተ ወይ ጠቒስና more clarification ስለ ዝደሊ ዘለኹ እየ። Thank you. ዓንተ ወይ ጠቒስና ነርና። እዚ ሃገራዊ ግቡእ ዝገበረ እዩ ኣብቲ ግዜ ገድሊ። ከም ኩሎም ከምቶም ህልዋት ዋላ ዝተሰውኡ ኩሎም ሲ ታእሹ ማለት ኣይኮነን። ዝኾነ ጉድለታት ኣለዎ፣ ግን ምስ ሬሳ ምበኣስ እንታይ ትርጉም ኣለዎ? ሕጂ እሱ ሓሊፉ እዩ። እጃሙ ከዓ ገይሩ እዩ። ኣብቲ ግዜ ቃልሲ ሃገራዊ እዩ። ዛሲ ብዓይኒ ፖለቲካ ክትሪኦ ከለኻ ከዓ ሲ ብፖለቲካ ተሓቶ ሰብ ኣሎ። ተረዲኻኒ ማለተይ ሲ እዚ ወታደር እዩ። ወታደር ነይሩ ኣብቲ ህዝባዊ ግንባር ኮነ ዋላ ኣብ ድሕሪ ናፅነት ከም ጀነራል ኮይኑ ሰሪሑ። ብቐንዱ ብዛዕባ ዝመተ ሰብ ሕጂ ምጭቕጫቕስ እንታይ ፋይዳ ኢኻ ክትረኽበሉ? ዋላ ሓንቲ ዘብፃሓካ ነገር የብሉን። ናይ ዝጎ ክፍሉ ምቕባር ምስ ከልኦስ ምቕባር ከሊእዎ ኢልና ዜና ንሰርሓሉ ቀፃሊ ካምፔን ንገብረሉ ነርና እንዲና። ተረዲኻኒ? ነቲ ስርዓት ኤክስፖዝ ክንገብር ማለት እዩ። ተረዲኻኒ? ሕጅስ ምስ ሬሳን ምስ ተኣሽሙን ዘበኣስ የብልናን። ምክንያቱ ብዓይኒ ናይቲ ሃገር ናይቲ ህዝቢ ዋላ ሓንቲ ፋይዳ የብሉን። ሕጂ እዚ መይቱ ተቐቢሩ ተወዲኡ ሓሊፉ እዩ። ታሪኹ ከዓ ከከምቲ ዝግብኦ ከተቐምጠሉ ኣለካ። ሃገራዊ ኣበርክቶ ገይሩ እዩ። ዝበደሎ በደላት ከ ኣሎ። ልክዕ ከም ናይ ዝኾነ ሰብ ታሪክ ዝፀሓፍ መፃሓፍቲ ይጨነቕሉ። ግን ከምዚ ትብሎ ኣነስ ብዛዕባ እቲ ናይ ዝሓለፈ ሰብ ብዙሕ ኣብዚ ክምድር ኣይምደለኹን። ዓንተ ወይ እውን ሕፅር ኣቢለ ጥቕስ ኣቢለ እያ ነይረ መስለኒ። Thank you. ሽም ደኣ ኣይሓዝኩን፣ ቅሬታ ኣይተሓዘለይ። ኣዝማሪኖ ዲኻ? ኣዝማሪኖ ነይሩ፣ መደናገሪ ድዩ ኣዝማሪኖ? Thank you, thank you, thank you. ናይ ብሓቂ ኣዝማሪኖ እዩ። ኣዝማሪኖ። ኣነ ሓቢበላ። ተናገር ኣላ ቲካ ኣሎ ኣዝማሪኖ ገለ እንዳበልካ ኣዝማሪኖ ናይ ብሓቂ ኣዝማሪኖ። ክንቅፅል ኢና እሞ ናብ ሕቶ ክቡራት ኣሕዋት ዳርጋ ዶብ ጌርናሉ ነርና እንዲና። ፕሮሚስ ከዓ ጌርናሉ ኢና ንጋሻና። ሕጂ ንጋሻና ብክብረት ክሓተ ክንደይ ሕቶታት ተፍቅደለይ ጋሻና ዕድል ክብ? እዋ ምድግጋም ከይህሉ ዘይሰማዓካዮም ድምፂ ገለ ከምፃልካ ኣብዚ ጸገም የለን። ያ ክልተ ይብል ሰለስተ። ኦኬ ክልተ ሰባት ክህብ እሞ ኦኬ ክልተ ድምፆም ደይ ዝተሰምዐ ክህበ ካብኡ እኒአው ግን ክስታይ ክገብረ መፍትሕ ኣለካ ተኾንካ ክቡር ሓውና መፍትሕ ምልክት ክትበኒ እሞ ምልክት ሃበኒ መፍትሕ። ኣበይ ደኣ ወሪዱ መፍትሕ? ኣይትውረድ፣ ጃስት ምልክት ሃበኒ። ካብ ሪጋ ኣይትውረዱ ባበጃኹም ያ ጀማ ሽምኩም ፀዋዕኩ። መፍትሕ ኣበይ ደኣ ከይዱ መፍትሕ? መፍትሕ ርእየ ኣለኹ። ኣሎ ኣለኹ ብለካ ኣሎ። ኣብ ሪጋ ግን የለን። ቀያሕ ካልዕሎ ኣብ ሪጋ ስለ ዘየለ ቀያሕ ካልዕሎ። ያ ኦኬ ታንክ ዩ መፍትሕ። መፍትሕ ጎን ክቡር ሓው። ድምፂ የለን። ድምፂ ዝሰምዕዎ ኣለኹም መፍትሕ የለን። ድምፂ ቁሩብ ማይክሮፎንካ ቁሩብ ፀገም ገይራ ኣላ ማለት እዩ። መፍትሕ ናይ ማይክሮፎን ኣይተረኸበትን ኣሎ። መፍትሕ ድምፂ የለን። እስከ እንተወሪድና ንሕና መፍትሕ ተኣብየካ ኣላ ክቡር ሓው። ድምፂ ኣጃስት ግበሮ። ኣብ ገለ ዓፂኻ ኣለኻ ኣብቲ ናይ ሳውንድ ሲስተም ናትካ ተዓፂካ ኣሎ። ንዓይ ትሰምዓኒ እውን ዳርጋ ኣለኻ፣ ግን እታ ማይክ ትዛረበላ ኣለኻን ክቡር ሓው፣ ትዛረበላ ኣለኻን መፍትሕ። ሒዝካያ ኣለኻ ግን ድምፂ ወፂእ የለን። ገለ ዓፂኻያ ኣለኻ ናይ ድምፂ። ያ፣ ኣነ ሰማዕካያ ኣለኹ ማርታ። ኦኬ፣ መፍትሕ ከም ገለ እስከ ቀልጢፍካ ኣብ ገለ ኣተዓራርያ ኣብላ እሞ እታ ማይክሮፎን ዕድል ክበካ እየ ስቲል። ኣተዓራሪኻያ ደሓን ምጻእ ዕድል ክበካ እየ። ንማይ ኤሪ ማይክሮፎኑ ጥዕይቲ እንተኾይና ንዑ ዕድል ክንቦ እሞ፣ ኣተዓራሪኻያ ምጻእ መፍትሕ ቀልጢፍካ እታ ማይክሮፎን ኣብ ፕራይቨት ንገሊኦም ትፈልጦም ኣብዚ ዘለዉ ምሳና፣ ተራኺብካ እታ ድምፂ ተሰሪሓ ሽዑ ንፍትና። ማይ ኤሪ ኣለኻ ዲኻ? ማይ ኤሪ። ማይ ኤሪ ኣለኹ፣ ምልክት ሃበኒ። ኣለኹ፣ ኦኬ፣ ጎ። መርሓባ። መርሓባ። ወልካም ኣማኑኤል ከዓ መጀመርያ። ታንክ ዩ። ኩሉ ግዜ ንሰምዕ። ቨሪ መምህር። ኤኒወይ፣ ኣነ ኣሰና ፕላን ኣለኣ ዶ ንዳክተር ኣቢ ከተምፅኦ፣ ኢንተርቪው ተግብሮ? He's kind seem like very open person. ናትካ ኦፒኒየን ናይ ዳክተር ኣቢ ከ ከመይ ትርእዮ? ከም ፐርሰን፣ ከም ኢንተሌክቹዋል፣ እዚ ሰብኣይ እዚ ሊደር ኣብ ኢትዮጵያ ዲስክራይብ ክትገብሮ ትኽእል ዶ? That's all. Thank you. ያ፣ እዛ ሽም ደኣ እንዳሓለፈትኒ ይቕሬታ ኣይትሓዘለይ። Missing in action, yeah. Missing in action? Yeah. ሕራይ በል፣ ያ። ወል ብዓይኒ ናይ ከም ሰብሲ ሓደ እቲ ንሕና ክፉታት እንዲና ማለት ወዮ ሕራይ ኢሉና እንድሕር ከም ዝበልካዮ ዕድል ኣልዩ፣ we are ready ኢንተርቪው ክገብረልና፣ ዋላ ተበግሶ ክንወስድ እውን ንፍትን ኢና ማለት እዩ። ተባቢዕኻና ኣለኻ ሕጂ። ስለዚ ጽቡቕ እምበር ነይሩ፣ ጽቡቕ ዕድል ነይሩ ከም ዝበልካዮ፣ ናብቲ ተኣሽሙ እውን ክንኣቱ፣ ናብቲ ማለትሲ ገና ጋሻ እንዲ ዘሎ ሓድሽ፣ ግን ብጣዕሚ ነቲ ንኢትዮጵያ ጥራይ ዘይኮነሲ ነቲ ከባቢ ከይተረፈ ተስፋ ዝህብ ናይ ብሓቂ ጽቡቕ ሃዋህው ናይ ለውጢ፣ ልክዕ ናይ መንእሰይ ናይ ለውጢ ኣተሓሳስባ፣ ገስጋሲ ዝኾነ ርእይቶ ናይ ምግባር፣ እቲ ምግባር ከዓ ንባዕሉ ሲ ጽቡቕ ድሌት ዘንጸባርቕ ዓይነት ሰብ ገይረ እየ ዝሪኦ ዘለኹ፣ በቲ ዝሪኦ ዘለኹ ብተግባራቱ ማለት እዩ። ኣብቲ ውሽጢ ዓዲ ዝገብሮ ዘሎ ዘቤታዊ ምንቅስቃስ ኮነ ዋላ ምስ ከባቢ፣ ዋላ ምስ ኤርትራ ብፍላይ ዝምድና ንምምሕያሽ ዝወሰዶ ተበግሶ፣ ዝጥቀመሉ ዘሎ ቋንቋ ነቲ ህዝቢ ንምህዳእ ንባዕሉ ኣብ ውሽጢ ኢትዮጵያ ንምርግጋእ ንምፍጣር ዝወስዶ ዘሎ ተበግሶታት፣ እቲ ኩሉ ምንቅስቃሱ ክሪኦ ከለኹ ብጣዕሚ ዳይናሚክ፣ ዋላ ሕጂ እኳ እንተመፀ ናብዚ ኣብ ስልጣን ኣብ ተግባር ማለት እዩ፣ ግን ነዚ ኩነታት እዚ ምናልባት ክዳለወሉ ዝፀንሐ ሰብ ክኸውን ይኽእል እዩ። ምናልባት ኣብ ገለ ዕላላቱ ሰሚዐ ኣለኹ መስለኒ። ኣነሲ ንጉስ ክኸውን መራሒ ክኸውን ካብ ንእስነተይ እዩ ባህጊ ነይሩኒ ኢሉ ነይሩ እሞ፣ ምናልባት ካብ ነዊሕ እዋን ዘስተባሃለሉ መደብ ሒዙ ዝመፀ መራሒ ኮይኑ ስማዓና። ኣካይድኡ ክትሪኦ ከለኻ ናይ ብሓቂ ናይ ሰላም፣ ናይ ምዕባለ ይመስል። ብዓይኒ ጎረባብቲ ከም ኤርትራን ኢትዮጵያን ጥራይ ዘይኮነ፣ ዋላ ኣብቲ ውሽጢ ዓዲ፣ ኣብቲ ውሽጢ ኢትዮጵያ ዝገብሮ ዘሎ ግብራዊ ዝኾነ ምንቅስቃሳት እውን ቀሊል ኣይኮነን። ገሊኦም በቃ ነዊሕ እዋናት ማለት ኣከራኸርቲ ኮይኖም ዝፀንሑ ነገራት ከይተረፈሲ፣ ምሻሎ፣ ስጉምቲ ወሲዱ ነው። ንኣብነት ነዚ እንግሊዛዊ ወዲ ዝዓዲ ማለት ናይ ኤርትራ፣ ናይ ዝዓዲ ናይ እንግሊዝ ዜግነት ዘለዎ እንዳርጋቸው ጽጌ ዝበሃል ተቃዋሚ ሲ፣ ናይ ተቃዋሚ ደንበ እሞ ከዓ ካብ የመን ተጨውዩ ዝኸደ እዩ ነው። ተረዳሃኒ? ኤፈርት ተገይርዎ እዩ። ኣገዳሲ ሰብ ተባሂሉ ተወሲዱ ኣብ ቤት ማእሰርቲ ንክንደይ ዓመታት ተኣሲሩ ጸኒሑ። ንሱ ግን ካብ ኣዲስ ኣበባ ንለንደን የእትይዎ ብሓጺር ማለት ሲ፣ ጭቡጥ ጭቡጥ ዝኾነ ናይ ፍታሓት ኣሎ። ነቲ ብዛዕባ ፕረስ ዝነበሮ ርእይቶ ንኣብነት፣ ፕረስ ብምዕባብ ዘይኮነ ናጽነት ከፊትካ ጥራይ ኢኻ ዕድል ትህቦ። ኣብኡ ኻ ናይ ብሓቂ ነቲ ናይ ሚድያ ካልቸር ከማዕብል ዕድል ከፍተሉ ኣለካ ዓይነት ኢሉ ክዛረብ እውን ሰሚዐዮ ኣለኹ። እዚ ንባዕሉ ብጣዕሚ ምዕቡል ኣተሓሳስባ እዩ ኮይኑ ዝስምዓኒ። ነቲ ከባቢና ዝግብኦ፣ ንኢትዮጵያ ዝግብኣ፣ ንኩላትና ነቲ ዞባና እውን I think ኣገዳሲ ተራ ዘለዎ ኣብ ኣገዳሲ እዋን ዝመፀ መራሒ ኮይኑ ነዚ ዝሓለፈ ሓያለ ዓመታት እቲ ከባቢና ጨኒቕዎ ዝፀንሐ መራሒ ገይረ እየ ዝሪኦ። ከም ዝበልኩኻ ኣብ ሓፂር ግዜ ስለ ዝኾነ ክረአ እውን ስለ ዘለዎ ማለት ቀሊል ኣይኮነን። ኣብቲ ናቱ ካራክተር ጥራይ ዘይኮነ እቲ ኣብ ከባቢኡ ዘሎ ኩነታት እውን ስለ ዝፀልዎ ነዚ ከመይ ገይሩ ክሓልፎ እዩ ኢልካ ምናልባት ግዜ ዝወሃቦ እንተዘይኮይኑ ብጣዕሚ ኣጀማምርኡ ሲ ተስፋ ዝህብ ዘቕኒ እዩ። ልክዕ ከምኡ ፍጠረልና ዘብል እዩ። ክቡር ሓው። ኦኬ፣ ታንክ ዩ። ክንቅፅል ኢና። ላስት ሕቶ፣ መፍትሕ ተዓርያ እንተኮይና እታ ማይክ እስከ ፈትና ክቡር ሓው። መፍትሕ፣ ኦኬ። መፂኻ ኣለኻ ማይክ፣ ስቲል ሳምቲንግ ሮንግ ኣሎ ኣብቲ ሳውንድ። መፍትሕ ሓውና፣ ድምፂ ስቲል ፅግም ኣላ ማለት እዩ። መፍትሕ፣ ኦኬ፣ ተኣብላ። እስከ ገለ ሓንቲ ደቂቕ ኣደሊ ክፅበየካ፣ ሓንቲ ደቂቕ፣ ሓንቲ ደቂቕ ዋላ ክንፅበየካ። መፍትሕ ወፂ ድዩ? ወፂ መፍትሕ። ኦኬ። ተኣብልና ማይክሮፎን ማለት እዩ። እሞ እታ ናይ ሕቶ ዶብ ዝተገበረት ብገዛ፣ ኦኬ፣ መፂ ኣሎ መፍትሕ። እስከ ክንቅፅል ኢና መዓንሳ ናይ ሕቶ ቅድሚ ምዝዛምና ሓንቲ ሕቶ ንመፍትሕ ዕድል ክንህባ ንኽእል። ኦኬ፣ መፍትሕ እስከ ፈትና ፕሊስ። መፍትሕ ፈትና ፕሊስ። Nothing, no sound. ድምፂ የለን። የለን ድምፂ መፍትሕ። Maybe ሰምዓና ክትብሉ ትኽእል ተስፋ ገብር፣ ግን ንዓኻ ንሰምዓካ የለና። ንዓኻ ንሰምዓካ የለና። Still something wrong ኣብታ ማይክሮፎን ናይ ሎማዓንቲ። ኦኬ፣ በዚያ ናይ መጠረሽታ ሕቶ ዕድል ሂብና ነበርና ክንዛዝም። እንቶም ኣብ ሪጋ ዘለኹም ንርእይቶን ለበዋን ክንቅፅል ኢና ክቡራት ኣሕዋት። እቲ መደብ ንጋሻ ግን፣ it's okay መፍትሕ ሓወይ። I hope ኣብታ ቀፃሊት ርክብ ምስ ጋሻና እታ ናይ ሎሚ ክትሓታ ዝሓሰብካ ኣብ ቀፃሊ ከተቕርባ ከጋጥም ስለ ዝኽእል ሓደ ሓደ ግዜ ናይ ብፅሑፍ ከቕርቦ ተኽኢሉ። ኦኬ፣ እዚ እውን ቤላ ጋሻና መፍትሕ እንድሕር ብፅሑፍ ከተቕርባ ክኢልካ እውን ጋሻ ክስታይ ገይሩሎ ማለት እዩ። ቅድሚ ክስታይ ምግባርና ዕድል ዋላ ክንበካ ኢና ቁሩብ ድሓን ነታ ሕቶኻ ክትፅሕፋ፣ ንሕቶኻ ክትፅሕፋ ዕድል ክንበካ ኢና። እስከ ድምፁ ዘይሰማዕናዮ ሓታት ኣሎ እንተኮይኑ ዓንተወይ ዝወደቐ ነይሩ፣ ኣይረኣኽዎን ዝወደቐ ነይሩ። እንተተመሊሱ ኢዱ ሓፍ ኣቢሉ፣ ሬድ ኦፍ ምስ ገበርኩሉ ነይረ። ሓውና መፍትሕ፣ ኦኬ፣ ሓገዝ ናቱ እያ ነይራ፣ ምሽ? ሓገዝ ናቱ ነይራ፣ ሓገዝ ናቱ፣ I think። እስከ ምጻእ እሞ ሓንሳእ፣ መፍትሕ ግን ጸሓፋ እታ ሕቶኻ። እንድሕር ዘይጽሕፋ ኮንካ ኸኣ ገዲፈያ ኣለኹ ኢልካ ጸሓፈልና እሞ መደብ ኣብቲ ቀጻሊ ክሳይና ክንሰጋገር። ሓገዝ ናቱ እታ ኢድካ የልዓልካያን ኣበይ ኣለኻ ክንደልየካ ንኽእል ኢና። ባሕሪ ብጣዕሚ ዓብዪ እዩ፣ እዚ ውቅያኖስ። ኢድካ እሞ ሓፍ ኣብልና ኣብ ሪጋ። ኦኬ፣ ታንክ ዩ። ንዓኻ ሕቶ ቅድሚ ናይ ሓውና ናይ መፍትሕ። ኣራይ፣ ሰላም፣ ሰላም፣ ስማዕ ዶ ኣለኹ? ሓደ ሓደ ሃቡኒ። እስማዕ ዶ ኣለኹ? Thank you, thank you። ሰላም ንኹልኹም ካብ ላዕሊ ክሳብ ታሕቲ። ጋሻና ኸኣ እንኳዕ ብሰላም መጻኻ ክብል ደሊ። እታ ሕቶይ፣ ኣማኑኤል፣ ሓሓንሳእ ገለ ገለ ይስማዕ እዩ ዘይሃገራዊ ጸውዒት። ንኣብነት ከም በዓል ትግራይ ትግርኚ፣ ኣግኣዝያን፣ ኣንድነት፣ እዚ ብኸመይ ትርእዮ ንስኻ ከም ኣማኑኤል? እዚኣ ጥራሕ እያ እታ ሕቶ ናተይ፣ የቐንየለይ። ያ። ወል፣ እዚ እኳ ኣብ ዝተፈላለየ ኣጋጣሚታት ጠቓቒስናዮ ንኸውን ኢና መስለኒ። ንሕና እታ መርገፂና ሓንቲ እያ ኩሉ ግዜ ከም ዝበልኩኻ ሃገራዊ ኣተሓሳስባ እዚ ናይ ኣግኣዝያን ዶ ናይ ትግራይ ትግርኚ ናይ ኣንድነት ዝበሃል ፈፂሙ ምስቲ ናይ ኤርትራ ሃገራውነት ዝተኣሳሰር ዘራኸብ የብሉን። በዚ መንፅር ንሕና ማለት ዋላ ሓንቲ ንዕኡ ኣይንድግፎን ኢና። ከም ኣጀንዳ እውን ርኢናስ ኣይንከራኸረሉን ኢና። እታ ኤርትራ ትበሃል መግዛእታዊ ዘለዋ ንኩሎም እቶም ኣብ ውሽጣ ዘለዉ ዝተፈላለዩ እምነታት ዘለዎም ብሃይማኖት፣ ብብሄር፣ ብኩሉ መለክዒታት ኤርትራውያን ዝበሃሉ ንኩሎም ሓቂፋ ዝተመስረተት ሃገር እያ። እዚ ከዓ ናይ ኤርትራ ዕጫ ጥራይ ኣይኮነን፣ ኩለን ሃገራት ኣፍሪቃ በዚአን ዝነብራ ዘለዋ። ስለዚ እቲ ከምኡ ዓይነት ኣተሓሳስባ ወል ነቲ ህዝብና ኣነ ዝውክል ኣይኮነን ዝብል እምነት ዘለኒ። ብዙሕ እውን ከምዚ ዓውዓው ኣቢልካ እቲ ሰብ ደኣ ቁሩብ ገሊኡ ኣጋኒንዎ መሊሱ ዕብየት ሂብዎ ተዘይኮይኑ ሕጂ እውን ከም ዝመስለኒ እንዳተዳኸመ ዝኸይድ ዘሎ መስለኒ። ብከምኡ እየ ኣነ ሪአዮ። ዛትስ ዋይ ከዓ ንሕና ንዕኡ ኣነፃፂርና ብዙሕ ተኣሽሙ ዘይገበርናዮ። ምናልባት ኣብኡ ክትሰምዑ እንትኾኑ ንዓና እውን ብዙሕ ተናኽፉና እዮም፣ ግን ክንምልሰሎም እውን ብዙሕ ድሌት ኣይነበረናን። ከም መትገል ግን እዚኣ ኤርትራ ትበሃል ሃገር ኩላትና ተቃሊስና ዘምለስናያ፣ ከም ዝኾነ ሃገራት ኣፍሪቃ መግዛእታዊ ዶባት ዝኸለላ ሃገር እያ። ንሕና ንበይንና ካብ ኣፍሪቃ ሙሉእ ተፈሊና ከዓ ክንውስኖ ንኽእል ነገር የለን። ብከምዚ ኢና ከዓ እዚ ኩሉ ዓመታት ናይ ብሄር ናይ ትግርኛ ድዩ ናይ ዓፋር ድዩ ናይ ሳሆ ድዩ ናይ ዝኾነ ምንቅስቃስ ደጊምና ንፈልጥ ኢና። ኮንሲስተንትሊ ንዝኾነ በቃ ድሃይ ክገብሩልና ከለዉ ናባና ገፅኩም ኣይትስደድዎ ኢና ንብሎ፣ ኣይነውፃሎም ኢና ብዝኾነ መልክዕ ማለት እዩ። ምክንያቱ ንዕኡ ከነተባብዓ ኣይንደልን። ሂድና ኣብ ኣኼባታት ኣብ ኢትዮጵያ ድዩ ዝተፈላለዩ ቦታታት ብጋህዲ ኢና ንቃወሞ። ስለዚ መርገፂና ንፁር እዩ ኣብዚ ጉዳይ እዚ። ኤርትራ ንኩሎም ኣብ ውሽጣ ዘለዉ ብሄራት፣ ሃይማኖታት ኣጠቃሊላ ሓቂፋ ትነብር ሃገር ምዃና ጥራይ ኢና ንርዳእ። በዚ እዩ ዝልካዕ እቲ ናትና መትከል። ብዙሕ ግዜ ደጋጊምና ዝገለፅናዮ ስለ ዝኾነ ብዙሕ ሓድሽ ነገር የብሉን ማለት እየ። የቐኒየለይ ክቡር ሓው። ኦኬ፣ የቐኒየልና ክቡር ጋሻና ኣማኑኤል እያሱ፣ ኣማኑኤል ኣሰና ናምበር ዋን። ሕጂ እውን ከምቲ ንቡር ክቡራት ኣሕዋት እቲ ናይ ሕቶን መልስን መድረኽ በዚ ንጋሻና ክንፋነዎ ካብዚ ንላዕሊ እንድሕር ከይድና ካልእ መዓልቲ ክንዕድሞ ከለና ተድክሙና ስለ ዝኾንኩም ኣይትሓዙልና ከይብሉና ጋይሽና ካብዚ ንላዕሊ እውን ከይበዝሖ ንጋሻና ንካልእ ግዜ እውን ብዝተፈላለየ መድረኽ ንክመፃና ማይክ ሓንሳብ እስከ ገለ ሓበሬታ ኣለና ኮይና ድያ? እስከ ማይክ ሓንሳብ ትብሉ ዘለኹም ኣድሚና ስለ ዝኾንኩም ማይክ ሓዝዋ ምሳይ ጃ ኣይትፀሓፉለይ ጃስ ሓዝዋ ሓዝዋ ኢኹም። ኦኬ፣ go on. ላ ላ ላ ናይ ግዲ በዓል ሓትት ኣለና እምበሪ ኣማኑኤል ኣማኑኤል እያ ነሲ ሕቶ ኣለካ። ኦኬ፣ ዓንተ ጽሒፍካ ግን ሕቶ ገለ ካብ ገለ ገዚእካ ኣለካ ሕቶ ማለት እዩ። ጎብለል go on. ኣነስ ደሓንስ ንዖም ንዞም ተሳተፍቲ ዕድል ክንቦም ኢለ። ኣማኑኤል ጎብለል እየ። ኣማኑኤል ሓው። ኣረ ጎብለል ከመይ? ከመይ ሰላም ዶ? ኩሉ ኣማን ኩሉ ኣማን። የቐኒየለይ። መጀመርታ ብጣዕሚ እናመስግነካ። ያ ቴንክ ዩ። ነዞም ብሽም ኣድሚናት ብሽም ተሳተፍቲ ኣሕዋትና ኣብ ዘለዉ የቐኒየልና ንብለካ። ቅድሚ ምኻድካ ብዛዕባ ን22 ጁን ዝመፅእ ዘሎ ተቃውሞ ናይ ጅኔቫ ተቐራሪቡ ኣሎ። ቁሩብ ሕፅር ኣቢልካ ኣብ ቁሩብ መብራህቲ ትሂብካልና ወኣብቲ መደብካ ቁሩብ ዋዕዋዕ ተብልካ ኮለይ ተስፋ ንገብር። እዚኣ ንክብለካ ኢለ እየ። ብዝተረፈ የቐኒየልና ኣማኑኤል። ወንቐፃሊ ከማን ንክትመፀና ኮላይ ተስፋ ንገብር። ያ ፅቡቅ። ወዲእኻ ዲኻ ጎብለል? ወዲአ ሃይ። ያ ብጣዕሚ የቐኒየለይ ሓው ጎብለል። ኩልኹም ኣድሚናት ናይዚ ሩም እቶም ተሳተፍቲ ከምቲ ዓንቶይ ዝበልክዎ ደጊመ ኣመስግነኩም። ቅድሚ ሕጂ ዘካየድኩሞ ቃልሲ ቀሊል ኣይኮነን። ሕጂ እውን ብዝለዓለ ክትቅፅልዎ ከዘኻኽር ዝደሊ፣ ናይ ዝኾነ ወገን ደገፍ ከይፍለየኩም ድማ ተስፋ ገብር። ንሕና ከዓ ብዓቕምና እቲ ንኽእሎ ደገፍ ክንገብር ቅሩባት ምዃንና ከዘኻኽረኩም ደሊ። ብፍላይ እዚ ናይ 22 ናይ ጀኔቫ ዝበልካዮ ገዳሲ መዘኻኸሪ እዩ። ኢንፋክት ኣቐድም ኣቢለ ብሓተታ መልክዕ ኣቐዲምና ገለ ሓሳብ እውን ነይሩና እዩ። ንሕና ማለት ኣብዚ 20 ልክዕ ምዛ ርእስቲ እውን ዝተሓሓዝ ማለት እዩ። እዚ 20 ሰነ እዚ ከምቲ ኩልኻትኩም እውን ደጋጊምኩም ትገልፅዎ ዝነበርኩም፣ ዋላ ሰንጋል እውን ኣብርህ ኣቢሉ ዝገለፆ፣ ብተግባር ንህልዋት እንዝክረሉ ኣጋጣሚ ክኸውን ኣለዎ ዝብል እምነት ስለ ዘለና፣ ኣብ ኣሜሪካ ኮነ ኣብ በዓል ኒውዮርክ ኣብቲ ናይ ውድብ ሕቡራት ሃገራት UNHCR ገለ ዘለዎ ከባቢታት ኣብ ኒውዮርክ ክኸውን ይኽእል፣ ኣብ ጀኔቫ እውን ብተመሳሳሊ ናይ ምግባር ሓሳብ ነይሩና። ኢንፋክት ሎም መዓልቲ ምስቶም ነዛ ናይ 22 ወዲቦም ዘለዉ ምስቲ ናይ ምንዋሕ ናይ ራፖርተር ናይቲ ናይ ሁማን ራይትስ ጉዳይ እንድያ ትመፅእ ዘላታ ሰላማዊ ሰልፊ፣ ግን ብዙሕ ዝተዋዓውዐት ኣይመስለንን ክሳብ ሕጂ። ክንረኽቦም ግን ፈቲና ነርና፣ ክልቲአን ኣጠቓሊልና ክንገብረን ዝብል ሓሳብ እውን ነይሩኒ። ክረኽቦም ፈቲነ፣ ግን ምናልባት ነቶም ብንጥፈት ኣብኣ ዝዋስኡ ዘለዉ ሰባት ኣይረኸብክዎምን። እንተኽኢሎም ተረኺቦምና ንክልቲኡ ኢሹ ኣድረስ ብዝገብር መንገዲ፣ ዋላ እታ ቀዳምነት እታ ናይ ምንዋሕ ናይታ ተኣሽሙ ዋላ እንተኾነት፣ ግን እቲ UNHCR ኣብ ጀኔቫ ቤት ፅሕፈት ስለ ዘለዎ ኣብኡ እውን ምሕፅንታ ተኣሳሰረ ነገር እዩ እውን ናይ ሰብኣዊ መሰል ሕቶ ስለ ዝኾነ ንባዕሉ ናይ ስደተኛታት ጉዳይ ንክልቲአን ነቲ ሰብ እውን ብክልቲኡ ወገን ኣብትን ኣብትን ዝግደስ ተኣኻኺቡ ኣድማዒ ዝኾነ ሰላማዊ ሰልፊ ክገብር ስለ ዝኽእል፣ I think ብከምኡ መልክዕ ክንሰርሓላ ዝብል ተስፋ ኣለኒ። ክንረኽቦም ክንፍትን ኢና፣ ፈቃደኛታት ተኮይኖም ነዛ ሓሳብ እዚኣ ኣብኡ ከጠቓልልዋ። ሽዑ ብስም 20 ሰነ ኢልና እውን ዋላ ዕለት 22 ይኹን እቲ ኣጋጣሚ ሓደ ውዕውዕ ዝኾነ ሰላማዊ ሰልፊ እንተነካይድ ንክልቲኡ ዕማማት መጠቓለልናዮ ዝብል እምነት ኣለኒ። ትፈልጦም እንተኮይንካ ጎብለልቶም ሰባት፣ ኣነ ኣይረኸብክዎምን ኣለኹ። ገለገለ እኳ ፈቲነ ኣነ ኣይኮንኩን ኢሎምኒ ካብ ጀኔቫ ማለት እየ። እቶም ከም ዘይኮኑ ሓቢሮምኒ። እንተነብስላ ፅቡቕ ነይሩ። ንዓጥዋ ሰባት እንተለዉ እውን ኣለዉ። ብዛዕባ ተተዛረብኩም ፅቡቕ ነይሩ። ሓበሬታ ዝያዳ እንተለኩም፣ ኣነ ውሱን ሓበሬታ እዩ ዘለኒ ብዛዕባ፣ ግን እቲ ድሌት ቀኒ እዩ። ዋላ ብኣምሆይ ብሓተታ ከም ዝሰማዕኩሞ ነዞም መንእሰያት ናይ ምድሓን ማለት ድምፆም ናይ ምስማዕ ስጉምቲ ብመልክዕ ሰላማዊ ሰልፊ ኣብ 20 ሰነ ከነካይድ ገለ ዝብል ሓሳብ ርእቶ ነይሩና እሞ ንክልቲአን ኣጠቓሊልና ምገበርናየን ነርና ዝብል እምነት ኣለኒ። ኦኬ ኣማኑኤል፣ ኣለኒ ኣነ ቴሌፎን፣ ዳሕራይ ምስ ወዳእካ ክሰደልካ እየ። ካብኣቶም ናይ ሓደ ሰብ ኣለኒ ክሰደልካ እየ እሞኒ ዳሕራይ ንሳቶም ባዕሎም ምሳኻ ርክብ ምስ ገበሩ ምስ ኩሎም ክትራኸብ ኢኻ። ቴሌፎን ክሰደልካ ወዳእካ። ፀገም የለን። ፅቡቅ ሕራይ። ቴንክ ዩ፣ ቴንክ ዩ ጎብለል። ኦኬ ማ ሽኩረን፣ የቐንየልና ኣማኑኤል። ግን እሱ ምስ ኮነ ድሮ ዳ ማለት ሲ ድሮ ምናልባት ተገዲስካሉ ከም ዘለካ ኮይኑ ይረኣየኒ ኣሎ። ግን ብኩሉ ንሕና ከነወዓውዖ ኢና። ኣብዚ እውን ምሻሎ እቲ ግዜ ሓፂር ክኸውን ስለ ዝኽእል ኩላትና ክንሰርሓሉ ኣለና ማለት እየ። ያ መፂኦም ነይሮም፣ ዕዱባት ኮይኖም መፂኦም ነይሮም ዝሓለፈ ሰለስተ መዓልቲ ኣርባዕተ መዓልቲ። ብዝበለፀ ግን ናትካ መደብ ከማን ብዝያዳ ፀዊዕኻ ክተወዓውዖ ተስፋ ንገብር ያኒ። ፅቡቅ ፅቡቅ፣ ሕራይ ሕራይ ፅቡቅ። ኦኬ፣ የቐንየለይ ኣማኑኤል። ሓይሊ መንእሰይ ማይክ ንዓኻ። ኦኬ፣ ታንክ ዩ ገብሎል፣ ታንክ ዩ። ላስት ሰልሶ ሰልሶ ዳዓሮ ዝበሃል ኣሎ እንዲ ንሓውና መፍትሕ እስከ ሳልሰይቲ ዕድል ክንህቦ እዛ ማይክ ተሰሪሓትሉ። ኣብ ሰልሶ ዳዓሮ ሰሪሓ መፍትሕ ርኢኻ ናይ ዓድና ሰሪሕ ሰልሶ ሰልሶ ዳዓሮ ኢልካ ሰሪሑ። ቀፅል ክቡር ሓውና። ኦራይት፣ ታንክ ዩ ሓይሊ መንእሰይ፣ ከምኡ ድማ ሰላም ኣማኑኤል እያሱ። ኣነ ኣብዛ መወዳእታ እቲ ትህቦ ዝነበርካ፣ ኣብቲ ትህቦ ዝነበርካ መልስታት ሓንቲ ሕቶ ስለ ዝመፀትለይ ንዓኣ ክሓተካ ኢለ ኢደ ኣውፅአ። እዚኣ ድማ እንታይ እያ? ኣብዚ ኣብ እስራኤል ዝካየድ ዘሎ መሰረት ብምግባር ዝሃብካዮ ርእይቶ፣ እቲ ህዝቢ ብወገን ይከፋፈል ከም ዘሎ፣ ናቱ ሰዓበን ድማ እቲ ኣብ እስራኤል ዝተሰምዐ ምዃኑ ኣሚትካ ማለት እዩ። እንታይ እቲ ሕጂ እቲ ናተይ ሕቶ፣ እዚ ብወገን ዝበሃል ብዘረባ ጥራይ ደኣሉ እምበረ፣ ከምቲ ዝስማዕ ነገር ከም ዘይኮነ ኣብ ባይታ ኣብቲ ሓቀኛ ኣብቲ ህዝብና ኣነባብሮ ከምኡ ከም ዘይኮነ ክኸውን ድማ ከም ዘይክእል ብዙሕ መርትዖታት ክቀርብ ይኽእል በሃላይ እየ። እዚ ድማ እንታይ እዩ? እቲ ህዝቢ ዝተዋሰበ ዝተዋለደ እዩ። ዝኾነ ሓማሴን ካብ ሰራየ ዘይብሉ፣ ካብ ኣኮሎ ግዛይ ዘይብሉ፣ ከምኡ ድማ እቲ ኣኮሎ ግዛይ ካብ ሰራየ ዘይብሉ፣ ካብ ሓማሴን ዘይብሉ ወዘተረፈ ከምኡ እዩ። እቲ ህዝቢ ሲ ከምኡ እዩ። እዚ ድማ ኣብ ምንታይ ትሪኦ? ኣብ መርዕኡ ትሪኦ፣ ኣብ ሓዘኑ ትሪኦ፣ ኣብ ሓጎሱ ትሪኦ። ስለዚ እቲ ክፍፍል ዝበሃል ሲ እንታይ እዩ? ሕጂ ሰብ ስለ ተኣኻኸበ እቲ ንህቦ ኢንተርፕሪቴሽን እዩ እቲ ጸገም ዝኸውን ዘሎ ይመስለኒ። እቲ ንህቦ ትርጓሜ ናይቲ ሰብ ምትእኽኻብ፣ እቲ ረኣያይ ዝህቦ ትርጓሜ እዩ እቲ ጸገም ዘሎ። ከምኡ ዶ ኣይመስለካ? ሕጂ ብሕልፊ እቶም ፓብሊክ ፊገርስ ዝኾኑ እቲ ኣተረጓጉምኡ እንድሕር ከዕርይዎ ዘይክኢሎም፣ በቲ ዝበሃል ዘሎ፣ በቲ ዝነፍስ ዘሎ ንዕኡ ግሎሪፋይድ ዝገብርዎ እንድሕር ኮይኖም፣ ዘድምቅዎ እንድሕር ኮይኖም፣ እቲ ዘየሎ ነገር ልክዕ ከም ዘሎ ይኸውን ዘሎ ይመስለኒ። ከምኡ ዶ ኣይመስለካን? ኢንፋክት ኣነ ብዙሕ ኣተንሽን ዝህቦም እቶም ፓብሊክ ፊገርስ ዝኾኑ ንከምዚ ዓይነት ነገር ብሓቂ እቲ ዓብላሊ ክኸውን ዝግብኦ፣ ወሳኒ ክኸውን ዝኽእል እቲ ኣክቹዋል ናይቲ ሶሳይቲ ላይፍ እዩ። ኣብ ሓዘኑ፣ ኣብ መርዕኡ፣ ኣብ ደቁ በርዝደይ ክገብሩ ከለዉ፣ ኣብ ዝኾነ እኩብ ክትርኢ ከለኻ ካብ ሰለስቱ ሸነኻት ትሪኦ ኢኻ። እቲ ወገናውነት ድማ ዝበሃል ጎሊሁ ዝረኣይ ኣብ ሓማሴን፣ ኣብ ሰራየ፣ ኣብ ኣኮሎ ግዛይ እዩ። እዞም ሰባት እዚኣቶም ድማ ኣብ ኩሉ ነገራቱ ኣብ ጋዘሪንግ ክትከይድ ከለኻ ካብ ኩሉ ትሪኦ ኢኻ። እቲ ከምዚ ዝበሃል ኣብቶም ፖለቲካል ተዋሳኣይ ከምኡ ከንህርዎ ኢኻ ትርኢ። ስለዚ ኣየናዩ ዓብላሊ ኮይኑ ንሕና ኣጉሊህና ክንሪኦ ዝግብኣና? ኣይ ሆፕ ስብርብር ኣቢለዮ እቲ ነገር፣ ግን ተረዲእካኒ ኣለኻ በሃላይ እየ። ወዲእ ኣለኹ። ያ፣ ወል ንሕና እውን ከምኡ ዓይነት ኣለና። እቲ ዘዛርብ ዘሎ ግን እቲ ፐርሰፕሽን እዩ። እቲ ፐርሰፕሽን ከዓ ኩሉ ግዜ እንታይ እዮም ዝብሉ፣ መጥፎ ድዮም ዝብሉ? ማለት ሓደገኛ እዩ። ስለዚ ብኣግኡ ዓው ኢልካ ክትእርሞ ክትክእል ኣለካ። ንስኻ ክትብሎ ዝፀናሕካ ንሱ እዩ። ብናተይ እምነት ንሕና እውን ኣብቲ ዝገበርናዮ ኢንተርቪው ንኣብነት እዚ ከምዚ ዓይነት ብጨቕታ ማለት ገይርዎ ኣንፈት ከምኡ ከም ዘሎ ኣብቲ ባይታ ማለት እዩ። ሕጂ ናይ ብሓቂ ክውን ኮይኑ ነሰሳርሊ ዘይኮነ፣ ግን እቲ ስርዓት ንዕኡ የጋፍሖ የባልሖ ምህላው ውዲት ምዃኑ እቲ ሰብ ክበርሃሉ ስለ ዘለዎ፣ ስቕ ኢልካ ክትሸፋፍኖ የብልካ። ነቲ ውዲት ናይ ስርዓት ክቕላዕ ስለ ዘለዎ ክመፅእ ኣለዎ እምበር ከምዚ ትብሎ ናይ ፐርሰፕሽን ጉዳይ እዩ። ግን ብሓደ ወገኑ ከዓ ኣነ እቲ ቀንዲ ስክፍታይ ሕጂ ሰብሲ ብዓዱ ኮይኑ ኣሎ እንዶ ናይ ኪዳነ ምህረት፣ ናይ ማርያም፣ ናይ ኩስቶ፣ ናይ ከባቢ ኩስቶ ተባሂሉ ሰብ እንተተኣኻኸበ እውን ኣነ ፀገም የብለይን። ግን እዛ ናይ እስራኤል ሕቶ ምስቲ ፖለቲካ ተፀጊዓ ስለ ዝመፀት እያ። ደገፍትን ተቃወምትን ናይ መንግስቲ ተባሂሉ እንደገና ከዓ ካልእ ተወሳኺ ኣሰር እውን ትሕምሒም ክበሃለላ ስለ ዝተረኣየ እየ ከም ኣብነት ክንጥንቀቐሉ ዘለና ጉዳይ ምዃኑ መፃወቲ ውዲት ናይቲ ስርዓት ከይከውን እቲ ህዝቢ ብኣግኡ በብወገና ክንከላኸለሉ ማለት መንቋሕቋሕታ ክንፈጥረሉ ከነቃልዖ ኣለና ክብል ዝደፈርኩ እምበር፣ ኣብ ዝበልካዮ ሲ ባህርያዊ እዩ። ኣብ በብኸባቢኡ በብተኣሽሙኡ ሰብ ኣብቲ ማሕበራዊ ጉዳያቱ ክራኸብ ሲ፣ ናይ ማርያም ተባሂሉ ናይ ዓዲ ፀበል እንድሕር ገይሮም እቶም ደቂ ዓዲ እዮም ክመፁ። ስለዚ ነዚኣቶም ብዓዲ ወንጂልካ ካልእ ሰባት ክተምፅኣሎም ወይ ክትዝልፎም ኣይግባእን እዩ። እቲ ፖለቲካዊ ጉዳይ ግን ናይ ሓባር ናይ ኩላትና እዩ። ኣብ ፖለቲካዊ ጉዳይ ብናተይ እምነት በውራጃ ብዓዲ ተባሂሉ ዝፈላለ የለን። ምክንያቱ ብዛዕባ ሃገር ኢኻ ትዛረብ ዘለኻ፣ ሃገራዊ ኣተሓሳስባታት፣ ሃገራዊ መትከላት ከዓ ክህልወካ ክኽእል ኣለዎ ዝብል እምነት እዩ ዘለኒ። ከምቲ ዓንተወይ ምናልባት ኔርካ እንተኮይንካ ዳርጋ ግፋሕ ኣቢልና ዝጠቐስናዮ ግን እቲ ስርዓት ፀላኢ ናይ ኩሉ ኤርትራዊ እዩ። ኩሉ ወገናት ኣብቲ ይሃሉ ኣብቲ ከዓ ተወፂዑ ኣሎ። ስለዚ ሓቢርና ጥራይና ክንቃለስ ዘለና። ስለዚ I think ባዕልኻ እውን መሊስካዮ ኣለኻ። ብዙሕ ካብቲ ናትካ ዝፍለ ርእይቶ የብለይን። ግን እቲ ፐርሰፕሽን ንባዕሉ ካልእ ክውንነት ስለ ዝፈጥር ብኣግኡ ዓዊልካ ክዝረበሉ ከም ዘለዎ ክንክሕዶ የብልናን። ምናልባት ከምዚ ምዝራብሲ ከምዚ ግሎሪፋይ ምግባሩ ማለት ኣይኮነን። ንሕና ንዕኡ ንክንእርም ኢና ኣብዚ ንጠቃቅሶ ዘለና። ቶና ካብ ነዊሕ እዋን ንፁር እዩ ኣብዚ ጉዳይ እዚ። ክቡር ሓው መፍትሕ። ኦኬ፣ ታንክ ዩ ክቡር ጋሻና ኣማኑኤል እያሱ፣ ኣማኑኤል ኣሰና። ሕጂ እውን ደጊመ ክቡራት ኣሕዋት፣ እታ ናይ መጠረሽታ ሕቶ እያ ነይራ ንሓውና መፍትሕ። ኣብ ናይ ርእይቶን ለዋን ክትሰግር ኢና ማለት እዩ። ንጋሻና ግን ከምቲ ኩሉ ሻዕ ግዜኡን ክስታይን ኩሉ ኣወፍዩ ምሳና ዘምሰዮ ብክብረት እውን ክነፋንዮ፣ ክብረቱ ክስታይ ገይሩ እውን ናባና ዘምሰዮ። ሕጂ እውን ደጊመ ኣማኑኤል እያሱ የቐኒየልና። ኣብ ካልእ ግዜ በዚ ናይ ሎሚ ዝነበረ መደብ ዘይኮነ ቀጻሊ እውን ብዝተፈላለየ ካልእ መደባትን ካልእ ዛዕባታትን ኣርእስትን ተሳታፊ ናይዚ ገዛ ኮንካ ንክትመጽእ ኣብኡ ከለኹ እናፀንኩ፣ ነቶም ነዚ ገዛ እውን ሎማዓንቲ ብክብረት ተሳቲፍና፣ ብክብረት እውን ሕቶታት ኣቕሪብና፣ ነዚ ገዛ ሓቢርና ዘማሙቕናዮ የቐኒየልና እንዳበልኩ ብሽም እዚ ገዛን ብሽመይን ብሽም ኩሎም ኣመሓደርቲ ናይዚ ገዛን ተሳተፍትን ሕጂ እውን ኣማኑኤል የቐኒየልና። I hope ቅድሚ ናብ ካልእ መድረኽ ምስግጋረይ ብዙሕ ሕቶታት ቀርብ ነይሩ ብዝተፈላለየ ኩርናዕ፣ ዝተረስዐ ነጥብታት ክህልወካ እውን ስለ ዝኽእል፣ ናይ መጠረሽታ ዕድል ንዓኻ ክበካ እየ። እታ መድረኽ ብናትካ ቃል ኣዛዚምና ሕጂ እውን የቐኒየለይ እንዳበልኩ፣ ንዓኻ ኣብቲ ክትቦ ዝወዓልካ ኣስተምህሮ ዝቐረበ ሕቶታት ከም ገለ ተረሲዑ ነይሩ ትብሎ ወይ ከዓ ናይ መጠረሽታ ኣለብዋ ንኩሉ ሰማዕን ተኸታታሊ ናይ ኢንተርነትን መድረኽ ክቡር ጋሻ። ያ፣ ኣነ እውን ከመስግነኩም እየ ዝደሊ። ከምቲ ኣብ መእተዊ ናይቲ ሎሚ ዘቕረብክዎ ዕላል ዶ ክንብሎ ኢለዮ ዝነበርኩ፣ እቲ ሕድሪ ጀጋኑና ዝበሃል ሩም ካብ ሽሙ ጀሚርካ ናይ ብሓቂ ብተግባርካ ትሕዝትኡ ኣቀራርብኡ ነቲ ሃገራዊ መንፈስ ኣብ ምኹስኳስ ኣብ ምዕቃብ ዝተቓለሶ ዝተረባረቦ ግዜ ቀሊል ኣይኮነን። ብኡ ክትቅጽሉ እየ ደጊመ ከዘኻኽረኩም ዝደሊ። ለበዋ ዘድልየኩም ኣይኮነን፣ ድሮ ክትገብርዎ ዘለኹም ጉዳይ ስለ ዝኾነ፣ ስለዚ ኣብኡ ዘለኒ ኣድናቖትን ምትብባዕን ጥራይ ክገልጽ ደሊ ነዚ ሩም ብዝምልከት። ካልእ ግን እቲ ክንብሎ ዝወዓልና ዘረባ ከይከውን ብቐንዱ ኣብ መወዳእታ እቶም ስዋኣት ህያው ዝኾኑ ሲ ነቶም ህልዋት ዘቕስን ዝሕግዝ ነገር ክንገብር ኣለና ኢልና እንዲና ወዲእናዮ። ብተመሳሳሊ ኣብኡ እውን ኮንሰንሰስ ከም ዝነበረ፣ እቲ ስምምዕ ከም ዝነበረና እዩ ዝርድኣኒ። ሕጂ እንታይ እምበልኩ ሲ ነዛ ኣልዒልና ዝፀናሕና ጉዳይ ትኽኢላ ከይትጠፍእ ብጣዕሚ እያ ተገድስ። እዞም ኣብቲ ፕሮግራም ዘቕረብናዮ ምናልባት ሰሚዕኩሞ ትኾኑ፣ ኣብ ሊብያ ኮይኖም ፃውዒት ዘቕረቡ መንእሰያት ከምቲ ዓይነት ኣውያት ኣነ ሰሚዐ ይፈልጥን እየ። ማለት ሲ ከምቲ ዓይነት ደስፕሬሽን። ሕጂ ገለ ክንገብር ክንክእል ኣለና። በዛ 20 ሰነ ልክዕ ከምቲ ክንብሎ ዝወዓልና ተቓልና ብተግባር ክስራሓሉ እንተ ደኣ ኮይኑ፣ ኣብ ኣሜሪካ ዘለኹም ዋላ ነቶም ኣብ ኒውዮርክ ዘለዉ ኣተባቢዕኹም ሲ ገለ ክንገብር ክንክእል ኣለና። ገለ ክትገብሩ ክትክእሉ ኣለኩም። ንሕና ከዓ እዞም ኣብ ኤውሮጳ ዘለና ከዓ ኣብ ጀኔቫ ከምዛ ሕጂ ተዘራሪብናላ ዘለና ከነብስላ ኢና እሞ ንስኻትኩም ግን ከም ሩም ናይ ሕድሪ ጀጋኑና ነዚኣ ሲ ከም ናትኩም ዕማም ወሲድኩም ንክልቲኡ፣ ካብ ክልቲኡ ስለ ዝመፅእ ሰብ ካብ ርሑቕን ቀረባን ስለ ዝመፅእ ኣብዚ ሩም ብቐፃሊ ንሕና ብዓቕምና ክንጉስጉሰላ ንስኻትኩም እውን ከምኣ ጌርና እንተ ነዐውታ ፅቡቕ ነይሩ። ኣብ ግብፂ ዘለዉ ኣሕዋትና ኣለዉ ተመሳሳሊ ፀገም ዘለዎም ከምቲ ኣብ ኢንተርቪውስ ገለ ዝሰማዕኩሞ። እዚ ናይ ሊብያ ከዓ ለንቅነ ዝሰማዕናዮ ብጣዕሚ ድቃስ ዝኸልእ፣ ተደጋጋሚ መፀዋዕታ በቃ ኣሕዋትኩም እንዲና ስለ መንእሰያት እናበሉ ዝገብርዎ ዝነበሩ ኣውያት ሰሚዕኩሞ እንተ ደኣ ኮይንኩም ዘደቅስ ኣይኮነን እሞ ኣብዚኣ ሓቢርና እንተ ንሰርሓላ ፅቡቕ ነይሩ። ንሕና ኣብ ባይታ ክንዛረብ ኢና ምስኣቶም ምስቶም ዘዳልዉ ዘለዉ እዛ ናይ ጀኔቫ ክልቴን ኣጣሚርና ክንገብረን ነቲ ሰብ፣ ሓደ ኮነሉ። እቲ ዕለት እውን ርሑቕ ስለ ዘይኮነ ዕለት 22 ስፍልል የብሉን ካብ 20 ሰነ ግን ነቲ ናይ ሽምዓ ናይ ዝኽሪ ኣጋጣሚ ኣብኡ ብተግባር ክንዝክሮ፣ ኩላትና ክንሰርሓሉ ፅቡቕ ነይሩ። ኣብዚ ግን ደጋጊምኩም ከም ኣጀንዳ ተቲ ገብርዋ ስጋብቲ ሰዓቱ ዝኣክል ንሕና ከዓ ብዓቕምና ንጉስጉሰላ ኢና። ነዚኣ ጥራይ ክላበወኩም ዝደሊ። ብዝተረፈ ግን ኩሉ ወዲእኩሞ ኢኹም፣ ፅን ኢልኩም ዝሰማዕኩምኒ፣ ኣመስግነኩም። ተንኪዩ ክቡራት ኣሕዋትን ኣሓትን። ታንኪዩ ክቡር ጋሻና ኣማኑኤል እያሱ፣ ኣማኑኤል ኣሰና። ሕጂ እውን ደጊምና ነቲ ሒዝካዮ ዘለኻ ናይ ቃልሲ መድረኽ ኣበርቲዕካ ክትሰርሓሉን ዘድልየካ ሓገዛት ካብ ህዝብኻ ከምቲ ንቡር ምስ ህዝብኻ ኮይንካ እውን ከተሕይሎ ንሕና እውን ኣብ ጎንኻ ኣለና። And we are proud ኣብዚ ሩም ምሳና ዘምሰኻዮን ብሓደ ኣለና። ኣብ ቀጻሊ ከዓ ብዝተፈላለየ ካልእ ኣርእስትን ዛዕባታትን፣ ምሳና ተሳታፊ ኮንካ፣ ነቲ ዘሎ ጉዳይ ሃገርን ህዝብን ኤርትራን ዝምልከት ብፍላይ፣ ናይ ሓባር ጉዕዞን መስርሕ ኣለና። ዋላ ኣብ ዝተፈላለየ መድረኻት ንሃሉ ግን ሓፈሻዊ ኩልና ከዓ ኣብ ሜድያ ኢና ዘለና። ንሕና ከም ፓልቶክ ትሕት ዝበለ ራድዮ ከዓ ልዕል ኢሉ እዩ። ኣይ ሆፕ ከዓ ብሓንሳእ ከድና ናብ ቴሌቪዥን ዓለም ክንከታተሎ ህዝብና፣ ኣብኡ ክንሰጋገረሉ ንኽእል እቲ ናይ ሜድያ ተጠቃምነት፣ መሪሕ ታራ ንክትፃወቱ እውን ብፍላይ እቶም ኣብ ናይ ራድዮ ትዋስኡ ዝፀናሕኩም ብፆት፣ በዚ መሰረት እዚ ከም ገዛ እውን ከነተባብዕ ቅሩባት ኢና። የቐንየለይ። ሕጂ እውን ደጊመ ንሓውና ኣማኑኤል እያሱ፣ ብሽም ኣማኑኤል ከም ውልቅን፣ ወኪል እውን ናይ ኣሰና ምዃኑ፣ ድርብ ክስታይ ኣስሚዑና ኣሎ። የቐንየልና ኣማኑኤል እያሱ ብሽመይን ብሽም ኩሎም ተሳተፍቲ ናይዚ ገዛን ሕጂ እውን ደጊመ ብሽም ኩሎም ክሰምዑ ዝፀንሑን ብፍላይ ከዓ ኣመሓደርቲ ናይዚ ገዛ ነዚ ዕድል ሂቦምና፣ ኣብ መንጎና፣ ተዋሳእቲ ናይ ፍትሒ ተቓለስቲ፣ ናይ ሓባር ቃልሲ ናይ ሓባር ረብሓ፣ ዘማእክሉ ዜጋታት፣ we are very proud of that. I hope ከዓ እዚ ርክባት እዚ ክቐፅል እቲ ዛዕባታት እውን ብዝተፈላለየ መልክዕ፣ ህዝብና ክነቕሓሉ ዝኽእል መገዲ፣ ክንቅፅል። ኣነ ኣብዚኣ ናይ ሕቶን መልስን መደብ ወዲእና ኣለና ክቡራት ተሳተፍቲ። ሕጂ ናብ ለበዋን ርእይቶን ክንሰግር ኢና። ኣድሚናት ከዓ፣ ቅድሚ ናብ ለበዋን ርእይቶ ስጋርና እንተተኻኢሉ፣ ደሓን ኩሎም ካብ እንዳተዓገስ ኣውፅዎም፣ ካብ እንዳተዓገስ ነውፃዮም። ተዓጊሶም ከዓ ፀኒሖም እዮም ን3፣ 4፣ 5 ሰዓት። ሕጂ፣ ቅድሚ ንዖም ምፍታሕና ግን ኣብ ላዕሊ ክሪቲካል ኣሎ፣ ዶክተር ኣሎ ድሓር ካልኣይ ሪጋ ዩኒቲ፣ ንዕኦም፣ ካልኣይ ቀዳማይ ክንሰርዖም ኢና ወይ ቀዳማይ ካልኣይ ሶሪ፣ ክንፈትሖም ንዕኦም ኣይተሓዙልና ኩሎም እስከ ከይትወድቁ ኢልና ኢና ነቶም፣ ኦኬ፣ ኣብ ቦታኹም ኣለኹም። ታንክ ዩ ሞያ ጀማ። ፅቡቅ ኣምሲና። ኣይ ሆፕ ከዓ ኣብ ቀፃሊ ከምዝን ተመሳሳሊ ዛዕባን ነቲ ህሉ ኩነታት ናይ ኤርትራ እሂን ምሂን እንዳበልና እንካን ሃባን እንዳበልና እውን ኣብ ቀፃሊ ዝተመላለአ ሃገራውን ህዝባውን ረብሓ ዘማእከለ ቃልሲ ከም ህዝቢ እውን ከነካይድ ሓላፍነት ዘሰክም ምሸት እዩ ነይሩ ወይ ቀትሪ ብገለ ይኸውን ኣብ ገለ ከተማታት ወይ ሃገራት ናይ ክፋል ዓለም ንዓና ግን ለይቲ ምሸት እዩ። ኦኬ፣ እሞ ክንቅፅል ኢና። ክሪቲካል ቲንከር ኩልኹም ቀይሕ የብልኩምን። እታ መድረክ ንዓኹም እያ ኣብ ሪጋ ዘለኹም። ፕሊስ ናይ 7 ክሳብ 10 ደቂቕ ናይ ርእይቶን ለበዋን መድረኽ፣ ጋሻና ኣትሊስት ከማን ነተን ዝመፅኦ ለበዋን ምኽርን ቁሩብ ሰሚዑ፣ ግዜ ኣብ ግምት እንዳኣተና፣ ቀፅሉ እሞ ክቡራት ኣሕዋት ማይክ ንዓኹም። ኦኬ፣ ቴንክ ዩ፣ ቴንክ ዩ ሓይሊ መንእሰይ። እስኻ እውን ቀሊል ስራሕ ኣይሰራሕካን። ኣንበሳ፣ ጉድ ጃብ። ኣማኑኤል እያሱ፣ እወ፣ እሾኽ ብበላሓ ትፍጠር ዝበሃል ከምዚ እዩ። Thank you for your great representation today. ብጣዕሚ፣ ብጣዕሚ ካብ ጫፍ ናብ ጫፍ እቲ ትሕዝቶ ናይ ኤርትራ ዳርጋ ዝገደፍካሉ የብልካን። ብጣዕሚ መሃርን ሃናፅን ዳርጋ ዝበዝሕ ሰብ ዝሰማማዓሉ ፕሬዘንቴሽን ኣቕሪብካ። Good job. Thank you ኤማ። ኣነ ኣብተን ሕቶ ዝሓተትክወን እየ ኮመንት ድህብ። እተን ሕቶ ዝሓተትክወን ሓንቲ ዝህሉ ኩነታት ናይ ኢትዮጵያ ኣዕጋቢ መልሲ ሂቡኒ ከምቲ ኣነ ዝሓስቦ ስርዓት ኢሳያስ ናድነት እምቢ ኣይደልዮን እየ ከማን ኢሉ ሪስፖንድ ክገብር ነይርዎ። ንህዝቡ ኣበየናይ ኩነታት ከም ዘሎ ምሽ ንህዝቡ ባድመ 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 እንዳበለ ግዱድ ዕስክርና ጠጠው ደየብለሉ ምኽንያታት ይህብ ኣሎ ወግሐ ፀብሐ። ሕጂ እንታይ ተረኽበ? ከምዚ ይብሉ ኣለዉ። እምቢ ክብሎም ዶ ዋላ እንተበለ ብጭራም ወረቐት ገይሩ ናይ ግድን መልሲ ስለ ዘይብሉ እዚ ስርዓት እዚ ግን ኩናት ክፍጠር ከሎ ሰብ ኣየማኽር፣ ንፓርላማ ኣይሓትት፣ ቀይዲ በተኽ ዝኾነ ስርዓት ሕጂ እውን ዘይምምላሱ ንዓይ ኣይገርመንን እዩ። I think ኣማኑኤል ከዓ ነዚአን ኩለን ኣስሚሩለን ብፅቡቕ ከምቲ ኣነ ዝሓስቦ at least I give him 100% ምሳይ ተሰማሚዑ ኣሎ ኢለ ይኣምን። እቲ ካልኣይ ዝሓተትክዎ ሕቶ ብዛዕባ ፓርቲኩላር ፐርሰን ውጩ ዝበሃል ጅግና እዩ። ንውጩ ከተነኣእሶ ዋላ ብቕዓት እውን እንተለካ ሕልና ክትገብር እዩ ዘለካ። ንውጩ ከተነኣእስ ከለኻ ሕልና ጌርካ ዋላ ማዕሪኡ ጅግንነት ግበር፣ ብሕልና እንድሕር ደኣ ዘይተሰሪዕካ ጠፊእካ ማለት እዩ። እንታይ ስለ ዝገበርካ ኢኻ ንስኻ ንውጩ ተነኣእሶ? መን ኢኻ ንስኻ እንተተባሃልካ ዓንደ ብርሃን ክንደይ ሰብ ሓሪድካ፣ ክንደይ ሰብ ቀቲልካ፣ ክንደይ ሰብ ኣብ እስር ቤት ኣእቲኻ እንተኾንካ መን ይፈልጠካ? ስለምንታይ ንሓደ ትሕቲ መሬት ዘሎ እሞ ብጅግንነቱ ዝፍለጥ ገበነኛን ዘይገበነኛን ከይተፃረየ እሞ ከዓ ወተሃደር ዝተባህለ እዩ ዝገብር እንዳበልኩም ባላሰፉልና በዓል ባባ ዓንደ ብርሃን ነቲ ናትካ ውልቃዊ ጥቕሚ ክትብል ንውጩ ክትዘናጥሎ ከለኻ ኣብ ርእሴኻ ዝወርድ ዓፀፋ ምዝንጣል ከዓኒ ናተይ ኢልካ ሓዞ። ኣብቲ ወገነይ ወገንካ ክኣቱ ኣይደልን እየ። ክንጥንቀቕ እዩ ዝግባኣና። ንናይ ህዝቢ ክፍሉ በዲሉ ድዩ ኣይበደለን ስትሬት ፎርወርድ እዚ ስርዓት እዚ ምስ ሬሳ ይበኣስ ኣሎ። ገበነኛ ድዩ ዘይገበነኛ ብዘየገድስ ናይ ህዝቢ ክፍሉ ሓርበኛ እዩ፣ ኣብ ዓዱ ክቕበር ኣለዎ ኢልና ተሟጊትና። ጅግና ውጩ ከዓ ምስ ተሰውአ ሕጂ መፃወቲ ናትኩም ክኸውን ብቕዓት ስለ ዘይብልኩም ትገብርዎን ትብልዎን ስለ ዝጠፍኣኩም ኣብቲ ደንበ ተቃውሞ ተሓቢእኩም ጫው ጫው ክትብሉ ከለኹም እዚ ንገዛእ ርእሱ በደል ገበን እዩ ኢለ እየ ዝሓስብ ኣነ። ክንደይ ሰብ ኣሎ ውጩ ክትንከፍ ከሎ ዝሓምም፣ ነዚ ተስተውዕሉሉ ዶ? ክንደይ ሰብ ኣሎ ድሩዕ ክትንከፍ ከሎ ዝሓምም ተስተውዕሉሉ ዶ? ክንደይ ሰብ ኣሎ ናይ ህዝቢ ክፍሉ ክትንከፍ ከሎ ዝሓምም ተስተውዕሉሉ ዶ? ካብዚ ሕሱር ሓንቲ ኢንች ዘየሰጉመና ዘረባ ደይሎቱ ኣየወፍር ኣየቱ ፖለቲካ ወፂና ኣብ ሕግን ርትዕን ፍትሕን ምስ በፃሕና ነንፍሲ ወከፍና ብሕጊ ክንሕተት ምዃንና ኣሚንና ንስርዓት ኢሳያስ ምስ ኣልገስናዮ ኩላህና ክንሕተት ኢና ኢልና ኣሚንና ሓደን ክልተን ውጩ ዶ ገለ ዶ ገለ ምባል ኣየድልን እዩ ኢለ እየ ድኣምን። ብኩሉ መልክዑ ግን ፅቡቅ ኣስተምህሮ ነይሩ ኢለ እየ ድኣምን። ቴንክ ዩ ኤማ ሓወይ። ግሬት። ማይክ ንዓኹም። ታንክ ዩ ኣስማሪኖ፣ ታንክ ዩ። ክቡራት ኣሕዋት ስማዕ ተለኹ ንዶክተር እያ፣ ዶክተር እንድሕር ኣሎ ድሓር ኤርትራ ኣሎ መፍትሕ። ኣድሚናት ኣንቢብኩማ ተኾንኩም እታ መልእኽቲ ተስፋ ገብር። እንዳወፃኹ ስለ ዝኾንኩ መገሻ። ኣድሚናት፣ ዶክተር ጎን። ኣሎ፣ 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 ኣሎ። ከመይ ውዒልኩም ኣድሚናት፣ ኩልኹም ማለት እዩ ተሳተፍቲ። ዋል ዕዉት መዓልቲ ውዒልና ከምቲ ዓንተቡ ዝበልክዎ፣ ኣማኑኤል ብጣዕሚ ኣገናዕ እየ ዝብለካ። ብጣዕሚ ነቲ ጉዳይ ፅቡቅ ጌርካ ኣሊኻዮ። ብጣዕሚ ሃብታም እዩ ነይሩ እቲ ዝተምህሮ ኩሉ እቲ ሕቶን መልስን። ስለዚ ኣገዳሲ እዩ፣ ታሪኻዊ እውን ክትብሎ ትኽእል ኢኻ ማለት እዩ። ሕጂ ማለት ሲ ኩሉ በሲሉ እንድዩ። ምናልባት ንመዘከርታ ክኸውን ዝኽእል ኣገደስቲ ዝብሎም ኣልዒለ ከስምረሎም እንተዘይኮይኑ ዝምላእ ነገር እውን የብሉን ማለት እዩ። ሓደ እቲ ዘለዓልካዮ መሰረታዊ ሕቶ እንታይ እዩ? እቲ ሃገራዊ ክብሪ ቅርሲ ዝበሃል ናይ ምኽባር ናይ ነብሲ ወከፍ ኤርትራዊ ሓላፍነት ምዃኑ፣ ሓደ ካብቲ ቅርስታት ከዓኒ ታሪኽካ ምዝካርን ምኽባርን እዩ። ስለዚ እታዊ በዓላትና ንዓና እዩ ዝምልከት ዝያዳ። ኢንፋክት ማለት ስርዓት ኣቢዝ ገይርዎ፣ ነቲ ስዋኣት ዝወደቁሉ ዓላማ ንዕኡ ረጊፁ፣ ሕጂ ንህዝቢ ኤርትራ ዝበታትን ዘሎ ስርዓት፣ እዚ ኩሉ ፀገማት መፂኡ ዘሎ ብሰንኪ ኳኑ እሞ ነቲ ክብርን ሃገራዊ ክብርታት ናይ ምኽባር ሓላፍነት ናይ ህዝቢ ናህና ምዃኑ፣ ንሱ ንረብሕኡ ጥራይ ኢሉ ዝገብሮ ምዃኑ ኣስሚርካሉ ኢኻ ማለት እዩ። ናይ ብሓቂ ከዓ ከምኡ እዩ ማለት እዩ። ዋላ እቶም ኣብኡ ንዕኡ ዝለኣኹ ዝገብርዎ ማለት ሲ ነቲ መዓልቲ ዝብፅሖም ድዮም እንተበልካ ከምቲ ዝበልካዮ እዩ ማለት እዩ። ስለዚ ሕጂ ንዕኡ ንመማሳመሲ ከምቲ ካልእ ዝገብሮ ንሃገራዊ በዓላት እውን ብናቱ ረብሓ ከገልግል ብዝኽእል መልክዕ እዩ ዝገብሮ። ስለዚ ብካልእ ኣዘራርባ ማለት ሲ እቲ ዝግበር ሲ ክልተ ነገር እዩ ማለት እዩ። ንክትመስል ኢልካ ምግባርን ብልቢ ኣሚንካ ምግባርን ንበይኑ እዩ ማለት እዩ። ሕጂ በቃ መልክዕ ንህዝቢ ንመታለሊ ተባሂሉ ዝግበር እቲ ኩሉ ዝግበር ኣብ ሃገራዊ በዓላት ዝግበር መሰረታዊ እቲ ሃገራዊ በዓላት ዝኽበረሉ ምኽንያታት ረጊፅካ ንዕኡ ጥፊእካ ሲ ንሰብ ክተታልል ሃገራዊ በዓላት ተኽብር ከም ዘለካ መሲልካ ንክትረአ ትገብሮ እዩ። ምክንያቱ እቲ ህዝቢ ንሃገራዊ በዓላቱ እንታይ ዓይነት ርእይቶ ከም ዘለዎ፣ እንታይ ዓይነት ስምዒት ከም ዘለዎ ስለ ዝፈልጥ፣ ነዚ እውን ንህዝቢ ኤርትራ ከም ሓደ ሆስቴጅ ሒዝዎ ዝፀንሐ እዩ ማለት እዩ። ስለዚ ነዚ ንባዕሉ ንዓና ዝያዳ ዝምልከት ምዃኑን እቲ ዝገብሮ ዘሎ ከዓኒ ንመታለሊ ኢሉ ዝገብሮ ምዃኑ ኤክስፖዝ ምግባሩ ምቅልዑ ኣገዳሲ እዩ። ኣብቲ ንገብሮ ዘለና ቃልሲ ንህዝቢ ከምኡ እዩ። ምክንያቱ ህዝቢ ከፊሉሉ ስለ ዝኾነ ናይ ስውኣት ይኹን ናይ መዓልቲ ናፅነት ሲ ብዓይኒ ስውኣቱ እዩ ዝሪኦ ህዝቢ። ስለዚ ሕጂ ንሕና ብግልባጡ መዓልቲ ናፅነት ክኽበር ኣለዎ ዶ ክኽበር የብሉን፣ መዓልቲ ስውኣት ክኽበር ኣለዎ ዶ ክኽበር የብሉን ክንብል ከለና ንሕና ካብቲ ህዝቢ ኢና ንንፀል ዘለና። ሕጂ ብኣንፃሩ ንዓና ዝያዳ ይምልከተና ምዃኑ ናይ ህዝቢ ምዃኑ እሞ ብግቡእ ከዓ ክኽበር ከም ዘለዎ ንሕና ንባዕልሃና ብቀዳምነት ክንቃለሰሉ ዝግብኣና ምዃኑ ኮይንና ንህዝቢ ክንዲ ምቕራብ ብኣንፃሩ በዓላት ክኽበራ የብሉን ዶ ኣለዎ ናብ ዝብል ክትዓት ኢኻ ብነንሕዴኻ ምክያድ ብጭራሽ ናይ ፍትሒ ቃልሲ ይኮነን ማለት እዩ። መጀመርያ ንፍትሒ ንቃለስ ዘለና ሲ ፍትሓውያን ክንከውን ኣለና እኮኒ። ነቶም ዝተሰውኡ ምእንቲ ሃገር ምእንቲ ህዝቢ ህይወቶም ዝኸፍሉ ኣንቲ ኣማኑኤል ዝብሎ ዝነበረ ገድሊ እኮ ገድሊ እዩ ኖ። ናይ ብሓቂ እዞም ሕጂ ብህይወት ዘለና ሲ ነብስና መንሕተታ ነብስና ሲ ኣብ ቦታ ናይ ስዉእ ኮይና ነቐምጣ። እቲ ስዉእ ሲ እታ ናይ መጨረሻ ትንፋስ ክትሓልፍ ከላ ሲ እንታይ እዩ ነሩ ሓሳቡ፣ እንታይ እዩ ነሩ ባህጉ፣ እንታይ እዩ ነሩ ድልየቱ ኢልና እሞ ንሕሰብ። ንሕና ሲ ኣብዛ ሰዓት እዚኣ እሞ ከምኡ እኮ እዩ። ናፅነት ጠፊኡ፣ ሃገር ጠፊኣ፣ ሃገር ንምምፃእ ወፊሩ። ሕጂ ከዓኒ ሓርነት ጠፊኡ፣ ሓርነት ንምምፃእ ክንወፍር እሞ ህይወትና ክሳብ ምኽፋል ድልዋት ንኸውን ዶ? ንነብስና እሞ ንርኣያ። ኣብዚ ሕጂ ሰላማዊ ሰልፊ ምውፃእ ከማን ዝፅግመና ኢና። ሕጂ ተመሊስና ነቶም ህይወቶም ዝኸፈሉ፣ ናይ መጨረሻ ህይወቶም ዝኸፈሉ ተመሊስና ክንናኣሶምን ተኣሽሙ ዘሽሙ ክንህቦም ንፍትን ማለት እዩ። ሕጂ እዚኣ ንባዕላ ፍትሒ ኣይኮነትን። ስለዚ ፍትሓውያን እንተኮይንና ንፍትሒ ንቃለስ ተለና ካብኣ እያ ትጅምር። እቲ ዝግባእ ክብሪ ነቲ ዝግብኦ ክንህብ ክንክእል ኣለና። ብኣንፃሩ ከዓ ነቲ ዝግባእ ክብሪ ዘቋሽሽን ንዕኡ ዘራኽስን ኣገባብ እዚ ስርዓት ዝገብሮ ማለት እዩ። ስውእ እንዳረገፅካስ፣ ተፀገመ ስንኩል እንዳረገፅካሲ ንስውእን ንስንኩልን ክብሪ ተባሂሉ ዝበዓል በዓል የብዕል ኢልካ ወደኽደኽ ኢልካ ናይ መውደኽደኽቲ ክትገብሮ ካብኡ ዝኸፍእ ነገር የለን። እዚ ከዓኒ ክነጋልፆ እዩ ዝግብኣና ማለት እዩ። ስለዚ እዚ ሕጂ ኣማኑኤል ክገብሮ ዝወዓለ ከዓ ሓደ ዓላማ ንሱ እዩ። ስለዚ ፂልና ሰሚዕና ክነተግብሮ ይግብኣና፣ ክዝቆረና ይግብኦ ማለት እዩ። ስለዚ ናይ ብሓቂ ኣገዳሲ ነይሩ ይብል ማለት እዩ። ተመሊስና ንነብስና ክንሓትትን እዚ ጉዳይ እዚ ብክልቲኡ ሸነኽ ንሕና ሲ ናይ ብሓቂ የሕዝን እዩ። ሃገራዊ ናፅነት ክኽበር ኣለዎ ዶ የብሉን ዝብል ሕቶ ከም ሕቶ ክተልዕሎ ከማን ማለት እዩ። ይሕዋት ንሕና እኮ ኤርትራውያን ኢና ንብል ዘለና። ኤርትራ ስቕ ኢሉ ዝመፀ ነገር ኣይኮነን እኮ፣ ብቃሊ ዝመፀ እኮ እዩ። ከምቲ ዓንቶም ኣማኑኤል ዝብሎ ነሩ ክንደይ ነገር እኮ ካባና ዝበዝሑ ካባና ዝሕይሉ እኮ ተቃሊሶም ዘይተዓወቱ ኣለዉ እኮ። ሰውራ ኤርትራ ምዕዋቱ ስቕ ኢሉ ኣይኮነን መፅዩ። መሬት ኤርትራ ስድሪ ዋላ ትኹን ደም ተኸፊልዋ ኣዕፅምቲ ተኸስኪስዋ እኮ እያ መፅያ እኮ። ኤርትራዊ ዓፅሚ ኤርትራዊ ደም ፈሲስዋ እያ መፅያ። እዚ ኩሉ ዝመፀ ኣይኮነን። ኣብ ኣፍሪቃ እቲ ዝሓየለ ሓይሊ ዝበሃል ዝነበረ፣ ሶቪየት ሕብረት ተዕጥቆ ዝነበረት፣ ኣሜሪካ ተዕጥቆ ዝነበረት ሓይሊ ነዚ ስዒሩ ኣንፃር ኩሉ ውዲታት ናይ ውሽጥን ናይ ደገን ስዒሩ ሃገርን መንነትን ዘምፀ ተጋዳላይ እቲ ኒሕ ተሓቦ ኣብ ጥራሕ ከብዱ ኣብ ጥራሕ እግሩ እቲ ኩሉ ኣሎ ዝበሃል ፀገም እቲ ዓንተው ኣማኑኤል ዝብሎ ዝነበረ እዞም ኣሕዋትና ኣብ ምልክት ኮይኖም ዝሰርሑ ዝነበሩ ኣርባዕተ ፓርቲ ዘለዎ ኣብ ኣሰና ዘሎ ስምዕዎ። ናይ ብሓቂ ኖ ዘይተጀልሐ ዘይተበረዘ ታሪክ እዩ። ስምዕዎ። ናይ ብሓቂ እሱ እዩ ከዓ ተጋዳላይ ማለት ንሱ እዩ። ከምቲ ዓንተማ ኣማኑኤል ዝብሎ ዝነበረ እቲ ታሪክ ከዓኒ ዘይተጀመረ ቃላይ እዩ። ስለዚ ግን ንሕና ከም ህልዋት ማለት እዩ ነዚ ዝወዓልናሉ ከም ዝነበርና ከም ሕጂ ዘለና ብህይወት ኤርትራውያን ኢና እንድሕር ንብል እንድሕር ደኣ ኮይንና ካበይ እዩ ዝመፅእ እቲ ኤርትራውነት? ስቕ ኢሉ ዝመፅእ እኳ ኣይኮነን። ስለዚ ነዚ ታሪክ እዚ እንድሕር ታሪኸይ ኢልካ እንድሕር ደኣ ዘይለበስካዮ ነዚ ሲ ዘደንቕ ኖ ዘይገርም ስለ ተገብረ እምበሪ ሕጂ ግበሮ እንተትበሃል ክትገብሮ ዶ ንኽኣልካ? እዚ እዩ ኖ ነዚ ዝሰርሑ ሲ ካብዚ ዝዓቢ ክብሪ የለን። ስለዚ እቶም ብኡ ዝሓለፍና እቶም ኤርትራውያንና የሕዋትና ኣያታትና ኣቦታትና ኣዴታትና እዚኦም ንብሎም ሰባት ሲ በዚ ክንኮርዕ ክንሕበን እዩ ዝግብኣና። ብኣንፃሩ ግን ረእይዎ ዓንተቦ ዝበሃል ዝነበረ ማለት እዩ ኖ እዚ ስቲግማ ኮይኑ ስትሮታይፕ ኖ ስለተቃለስካ ናይ ገድሊ ኣሰር ስለ ዘለካ ተሓፍር መሕፈሪ ኮይኑ ሕጂ ሲ ንሕና ብህይወትና ከለና ሲ እቲ ዝሰራሕናዮ ታሪክ ሲ መሕፈሪ ታሪክ ክኸውን ሲ እንታይ ኢና ንገብር ዘለና? ካብዚ ዝዓቢ ዘይፍትሓዊ ነገር ኣሎ ድዩ? ስለዚ እዚ ሕጂ ናይ ኩላና ሕቶ እዩ፣ ኩላና ክንቃለሰሉ ዝግብኣና እዩ። ሓው ኣማኑኤል ከዓ ፅቡቅ ገይሩ ኣቐሚጥዎ ማለት እዩ። ከዚ ክነስተባህለሉ ኣለና እንታይ ማለት ምዃኑ፣ ስለምንታይ ከምኡ ከይዱ ዝብል ኩሉ እቲ ተተሓሒዙ ዝመፅእ ዝነበረ ካበይ ዝብገስ ገድሊ ናይ ሽፍታ ዶ ካልእ ዝብልካዮ ነዚ ዘሳውሩ፣ ነዚ ዘዋድዱ፣ ነዚ ምክንያቱ ንሓደ ህዝቢ ክትቀትሎ እንድሕር ደኣ ደሊኻ ታሪኹ ኢኻ ክትነግር ትጅምር፣ ባዕልኻ ትነግረሉ ማለት እዩ። ንታሪኹ ሲ ከምዚ እዩ ታሪክካ ትብሎ ማለት እዩ። ስለዚ ሕጂ ነቲ ታሪኹ ደዊንካ ዘይመልክዑ ክትቀትሎ ተኾንካ ከምኡ ኢኻ ትገብር ማለት እዩ። እዚ ሕጂ መርዚ እዩ ማለት እዩ። ስለዚ ነዚ መርዚ እዚ ዘዋፍሩ ነዚ ዘዕጥቑ ነይሮም እዮም። ዝወዓሉ ነግርኹም ነይሮም እዮም ማለት እዩ። እንታይ እንታይ ከም ዝገብሩ፣ ነዚ ህዝቢ ከመይ ገይሮም ከም ዝበተንዎ፣ እንታይ ከም ዝብልዎ። እዚ ኩሉ ሕጂ ኣማኑኤል ዝብሎ ዝነበረ ኣብ ሊብያ ይኹን ኣብ ሰሃራ ይኹን ኣብ ሲና ይኹን እዚ ኩሉ ኤርትራዊ መንነት እዩ። እዚኦም ሲ ኤርትራውያን እዮም እኮ። ስለምንታይ ከምኡ ኮይኑ? መን እዩ ከምኡ ዝገብር ዘሎ ዝብል ክነስተባህለሉ ይግባአና እዩ። ካበይ ዝብገስ? ስለዚ ነዚ ከዓ ንሕና ዘይተቃለስናሉ ካልእ ሰብ ክቃለሰሉ ይኽእል እዩ እሞኒ ክነስተባህለሉ ኣለና። ሎም ዝነበረ ዝተምህሮ ነዚ እዩ ዘንፀባርቕ ማለት እዩ። እቲ ሓደ ወፅዓ ህዝቢ ኤርትራ ሕጂ ብተን እንድዩ ዘሎ ማለት እቲ ኣማኑኤል ዝብሎ ዝነበረ ኣብ ዓዲ ሰብ መይቱ ሰብ ዝቐብር ዘይብሉ ደረጃ ተበፂሑ፣ ዓድታት ይባድማ ኣለዋ፣ መንነት ትጠፍእ ኣሎ፣ ኤርትራ ከም ህዝብን ከም ሃገርን ትጠፍእ ኣላ። እዚ ኩሉ እዚ ናይ መን እዩ ነዚ ኩሉ ምኽንያት ኮይኑ ንዝብል ሕቶ ክንምልስ ክንክእል ኣለና። ንሕና እንድሕር ደኣ ነዚ ጉዳይ እዚ ዘይፈታሕናዮ፣ እዚ ፀገም እዚ ዘይፈታሕናዮ መን ክፈትሖ? ንሕና ዘይተቃለስና መን ክቃለስ? ድሕር ዘይተቃለስና ከዓኒ እታ መገዲ ትኽየድ ዘለካ መገዲ ጥፍኣት እያ። ስለዚ ሕጂ ኣብ ነንሕድና ክንቃለስ እንተኮይንና፣ ኣድማዒ ስራሕ ንሰርሕ እንተኮይንና ከዓኒ ሓቢርና ክንቃለስ ክንክእል ኣለና። ፀገምና እዚ መሰረታዊ ፀገም ኣለና። ስለዚ ከም ኤርትራውያን ክንሓስብ ክንክእል ኣለና። ኣብ ውሽጥና ብነንሕድና ንምንታይ ኢና ንበኣስ? እቲ ሕጂ ኣብ መጨረሻ ኣማኑኤል ዝብሎ ዝነበረ ይሕዋት፣ ንሕና ማለት ቁስልኻ እንድሕር ሓቢእኻ ክሓዊ ኣይኽእልን እዩ። ውሽጢ ውሽጢ እናበልዐ ክሓዊ ኣብ ዘይክእለሉ ደረጃ ምስ በፅሐ ዝትኮስ ማለት እዩ። ስለዚ እዞም ከምዚኦም ዝስምዑ ወስታታት በቢ ዘለናዮ ክንኣልዮም ክንክእል ኣለና። ዝኾነ ከዓኒ ፐርሰፕሽን ማለት እንድሕር መልሲ ዘይረኸበ እንታይ እዩ ዝኸውን? ሪያሊቲ እዩ ዝኸውን። ስለዚ እዚ ከምዚ ዓይነት ስምዒታት ከምዚ ዝኸውን ዘሎ እኮ ከምዚ ስለ ዝኾነ እዩ ዝብል። ሕጂ ከምቲ ዓንተቦ ሓደ ዝብሎ ዝነበረ ኣብ ባይታ እኮ እዚ ነገር እዚ የለን፣ ስምዒት እዩ እምበር ዝብሎ ዝነበረ። ሕጂ ነቲ ስምዒት ነቲ ፐርሰፕሽን መልሲ ክትህበሉ እንተዘይክኢልካ ሪያሊቲ እዩ ዝኸውን። ምክንያቱ ካልእ ሓበሬታ ካልእ ምርጫ እንድሕር ዘየለ ከም ሓቂ ገይሩ እዩ ዝወስዶ ማለት እዩ። እቲ ከም ሓቂ ገይሩ እንድሕር ወሲድዎ ከዓኒ እንዳተደራረበ እንዳተደራረበ እዩ ዝኸይድ። ስለዚ እዚ ጉዳይ እዚ ኣብ ባይታ ኣሎ እዩ። ስቕ ኢልና ንሕና ክንሓልፎ ይንኽእል ኢና። በብግዚኡ ኣነ ካብ ርሑቕ ቦታ ስለ ዝነብር ማለት ብኣካል ዝረኽቦ ብዙሕ ነገር እውን የለን፣ ዝዕዘቦ ነገር የለን። ግን ሓደ ሓደ ዝሰምዖ ካብዞም ንኣሽቱ ማለት እዩ፣ መናእሰይ ማለት እዩ፣ በዚ ኩሉ ሰጊሮም ዝመፁ፣ እዚ ኣብ ባይታ ዘሎ እዩ። እዚ ስምዒታት እዚ ኣብ ባይታ ኣሎ። ሰባት ከዓኒ ብከምኡ እንድሕር ክሓስቡ ጀሚሮም፣ ብከምኡ ክዓዩ እንድሕር ጀሚሮም፣ እዚ ሕጂ ክውን እንዳኾነ ኣብ ባይታ እንዳተፈጥረ ይኸይድ እመኒ ከምዚ ዓይነት ነገር ክፍጠር ይከኣል እዩ። ከምኡ እንድሕር በፂሕካ ከዓ ንእሽተይ ነገር እያ ሕጂ በቃ ከምዛ ክርቢት እያ ትውላዕ። ስለዚ ከምዚ ዝኾነ እኮ ከምዚ ስለ ዝኾነ እንድሕር ተባሂሉ ጭራሽ ሕጂ ኣብ ባይታ ከምኡ ዓይነት ስምዒታት ስለ ዝነበረ፣ ከምኡ ዓይነት ፐርሰፕሽን ስለ ዝነበረ በቃ ከም ታእሽሙ እዩ ዝባራዕ ማለት እዩ። ስለዚ ሕጂ እዚ እቲ ዝኸፍአ ነገር እዩ። ድሓር ሓንሳብ ምስ ተባርዐ ክትመልሶ እውን ኣይትኽእልን ትኸውን ማለት እዩ። ስለዚ ሕጂ ነዚ ውርዙይ ህዝቢ ብዓሌት ብወገን ብስምዒት ከምዚ እንዳኸፋፈልካ ኣብ ነንሕዲኡ ምጥፍናን ሓደ ሓቢሩ ንኸይቃለስ እሞ እቲ ቀንዲ ፀገም ኮይንዎ ዘሎ ንዑ ንኸየልግስ ዕንቅፋት እዩ። ካልኣይ ነገር ከዓ እዚ ዝብለኩም ዘለኹ ማለት የህዛብ እኮ ፈትዮም ኣይኮኑን እኮኒ ነንሕዲኦም እኮ ዝዋቕዑ እኮኒ። ክንደይ ነገራት እኮ ተገይሩ እዩ ኣብ ታሪክ ማለት እዩ። ሕጂ ኣብ ኤርትራ ክግበር ኣይኽእልን እዩ ክንብል ኣይንኽእልን ኢና። ምቹእ ኩነታት ንዕኡ ናብኡ ዘውስድ ነገር እንድሕር ተፈጢሩ ክፍጠር እንታይ ዶ ንሕና እኮ ኣብዚ ዓለም እኮ ከም ማንም ሰብ ካልእ ዓለም ህዝቢ እኮ ኢና። ስለዚ ህዛብ እንድሕር ከምዚ ኣብ ካልእ ዓለም ከምዚ ዓይነት ፀገማት እንድሕር ደኣ ኣለዎም ኮይኑ እንታይ እዩ ናብኡ ወሲድዎ? ስለምንታይ ከምኡ ኮይኑ እንድሕር ደኣ ኢልና ከምዚ ዓይነት ነገራት ባይታ እንዳሓዙ እንድሕር ደኣ ከይዶም ከምኡ ይኸይድ። እንታይ ዶ ምስጢር ኣለዎ እዩ? ሓንሳብ እንድሕር ተበቲኹ እኮ ተበቲኹ እኮ እዩ። ስለዚ ሲ ንሕና ህልዋት እዚ ነገር እዚ ንርኢ ዘለና ስቕ ኢልና ክንሪኦ ይግባኣኒ እዩ። ስለዚ ዓበይቲ ዓዲ ለባማት እዚ ጉዳይ እዚ ክኣልይዎ ክኽእሉ ኣለዉ። ኣብ ከከባቢና ዘሎ ከምዚ ዓይነት ስምዒታት ክገዝኡና ኢሎም ፋሕ ከብሉና ኢሎም ከምዚ ዓይነት ነገር ዘሳውሩ እዚ ውዲታት ምዃኑ ንሕና ክንዛረበሉ ክንክእል ኣለና። ስቕ ስለ ዝበልና ይጠፍእ ይኸይድ እዩ ማለት ኣይኮነን። ኣነ ይሰምዕ ኣብ ኣውሮጳ ሕጂ እቲ ብብዝሒ ዘሎ ሕጂ መንእሰይ ኣብ ኣውሮጳ እዩ። ኣብ ኣውሮጳ ከምዚ ዓይነት ስምዒታት ኣብ ባይታ ከም ዘሎ እሰምዕ፣ ብዓይነይ ርአ ክብለኩም ኣይኽእልን እየ፣ ምክንያቱ ስለ ዘየለኹ ማለት እዩ። በብደረጅኡ ዋላ ኣብ ኣሜሪካ ከተምኡ ሰብ ከመይ ዓይ፣ ከመይ ሓስብ፣ እንታይ ይገብር፣ ንሕና ከምዚ ዓይነት ስምዒታት ኣለዎ፣ ፐርሰፕሽንስ ኣለዎ። ስለዚ እዚኦም ክኾኑ ይኽእሉን እዮም ኢልና ፈሪሕና እዮም ክንሓልፍ ኣይግባአናን። ክንዛረበሎም ኣለና። እዚ ጉዳይ እዚ ከዓኒ ስቕ ኢሉ ክጠፍእ ኣይኽእልን እዩ፣ ምክንያቱ ንዕኡ ዘሳውር ኣሎ፣ ብዓብዩ እቲ ስርዓት ኣሎ፣ ኣብ ከምኡ እዩ ዝነብር፣ ኣብ ምክፍፋል እዩ ዝነብር። ምክንያቱ ከምኡ እዩ ከዓኒ ዲክታተር ከዓ ኩሉ ግዜ ከምኡ እዩ። ስለዚ እንድሕር ጥቀመሉ ነገር እንድሕር ኣሎ ይጥቀም ማለት እዩ። ካልእ ኣለዉ ከምኡ ዝገብሩ፣ ተዓንተወ ዝበሃል ዝነበረ ማለት እዩ። ምክንያቱ ህዝብና ፋሕ ከብሉ ክብትኑ ዝደልዩ እሞ ብኡ ከዓ ክንረብሕ ንኽእል ኢና ዝብሉ ሓይልታት ኣለዉ፣ ዓቕሚ ዘለዎም ክገብሩ ዝኽእሉ ኣለዉ። ስለዚ ነዚ ሕጂ ንሕና ዓቲብና ክንቃለሱ ንሕና ዘይከኣልና ፀገምና እዩ ዝኸውን ማለት እዩ። ስለዚ የሕዋት እዚ ሕጂ ልቢ ክንገብር ይግባአና። እዚ ጉዳይ እዚ ብልቦና ክንኣልዮ ይግባአና። ስለዚ ከምዚ ዓይነት ስምዒታት ክረአ ከሎ፣ ከምዚ ዓይነት ነገራት ክረአ ከሎ ብፅሞና ኮፍ ኢልና እዚ ጉዳይ እዚ ክንኣልዮ ይግባአና እዩ። ስለዚ እቲ ኣሰካፊ ኢሉ ኣማኑኤል ዘቕረቦ ዘየለ ነገር ኣይኮነን። ማለት ሕጂ ኣብ ቅራዕ ወፂኡ እንድሕር ደኣኒ ከምኡ ዓይነት ዳይሜንሽን ዝሓዘ እንድሕር ነገር እንድሕር ኣሎ ኮይኑ፣ ኣነ ሕጂ እቲ ስምዒታት ከምዚ ዓይነት ሰባት ብኸመይ ነገራት ማለት ይሓስቡ፣ ፐርሰፕሽን ኣሎ። እቲ ፐርሰፕሽን እንተዘይተዛሪብካ ኣሎ ከዓኒ እቲ ሪያሊቲ ከምዚ ሕጂ ክበሃል ዝወዓለ ማለት እዩ። እዚ ንዓና ከፋፊሎም ፋሕ ከብሉና ዝገብርዎ ውዲታት ምዃኑ ብግልፂ ፀገም ሓባራዊ ምዃኑ፣ ኣብ ከምዚ ዓይነት ንኣሽቱ ነገራት ኣብ ታሕቲ ኣትያ ኩሉ ዝተወፅዐ ምዃኑ፣ ኩሉ ከምዚ ዓንተብ ኣማኑኤል ዝብሎ ዝነበረ፣ ዋላ እቶም ማለት ነቲ ስርዓት ዝድግፉ ሰባት ተኾይኑ እውን ካብ ማንም ሰብ ንላዕሊ እቲ ስርዓት ንዖም ዝውፅዕ ምዃኑ። ኢንፋክት ከምኡ እዩ። ንዓይ ንዓኹም ናይ የርክበልና ንኸውን ማለት እዩ። ነቶም እዞም ኩሎም ምስኡ ዝነበሩ ሰባት ዝፅፍዑ እኮኒ ከምኡ እዩ። እቲ ፅፋዕ ማለት እንታይ ማለት እዩ? ማለት እቲ ዝኸፈ ከምኡ እዩ። ኣክቹዋሊ እንዳፀፋዓካ ከሎሲ በቃ ይፀፋዓኒ እንታይ ደኣ ማጨሎት ኣፍሲሱለይ ዝዓይነቱ ኢሎም ዝኸዱ፣ እቲ ኣእምሮ እንድሕር ደኣኒ ተወሪሱ ማለት እዩ። እንድሕር ደኣኒ ሓንሳብ እንድሕር ተሰሊቡ ፀገም እዩ። ስለዚ ማህረት ማህረት ይመስሎ ድዩ? በቃ ከምዚ ማጨሎት ዘፍሰሉ ዘሎ ኮይኑ ዝስምዖ እውን፣ እሶም እውን ብግብሪ እንድሕር ርኢኻ ካብቲ ካልእ ሰብ ንላዕሊ ዝተወፅዑ፣ ካብቲ ካልእ ሰብ ንላዕሊ ኣብ ርእሲኦም ዝገብሮ በደል ከማን በዝሕ ይኽእል እዩ ማለት እዩ። ስለዚ ከምኡ ዝገብር ሰብ እንድሕር ገጢሙኩም ሲ ተረባሓይ ስለ ዝኾነ ወይ ከዓኒ ኣብቲ ዘሎ ስርዓት ምቕፃል ረብሓ ስለ ዘለዎ ስለ ዝኾነ ከም ዘይኮነ ክንግምት ወይ ከዓ ከምኡ ክንሓስብ ክንክእል ኣለና። ከማኹም ተወፅዐ ምዃኑ ብግብሪ ማለት እዩ። ስለዚ እቲ ሕጂ ሓሳቡ ኣእምሩ ዓሲርዎ ዘሎ ምኽንያት ንዕኡ ኢና ሕጂ ከምቲ ዓንትሎ ዝነበርና ገለ ሃገር ፀላኢ ክወራ እዩ፣ ስለዚ ነቲ ስርዓት ክንድግፎ ዝብል ኣሎ፣ ገለ ካልእ ምኽንያት ዝህብ ኣሎ። እዚ ሕጂ ከምዚ ዓይነት ነገራት እዚኦም ከመይ ጌርና ኢና ሕጂ ካብኡ ክነውፆም ንኽእል? ምክንያቱ ሆስተጅ ተታሒዞም ኣለዉ፣ ተኣምሮ ተኣሲሩ ኣሎ። ከመይ ጌርና ኢና ናፃ ክነውፆ ንኽእል ኢልና ክንሓስብ ክንክእል ኣለና። ስለዚ ክንርድኦም ክንክእል ኣለና። ኣክንዲ ንዓኦም ሪኣክት ንገብር ክንርድኦም ክንክእል ኣለና። ስለዚ ብተኻእለ መጠን ከዓኒ ናቲ ሓሳብ ናህና ክመፅሉ ዝኽእሉ ኩነታት ክንፈጥር ኣለና። ስቕ ኢልና ክንሓልፎ ኣይግባአናን እዩ ዝብል እምነት ኣለኒ ማለት እዩ። ስለዚ እዚ ኣገዳሲ እዩ። እቲ ካልእ ዓብዪ መልእኽቲ ዝበሎ ከዓኒ ነዚ ኣብ ባይታ ዘሎ ሕጂ ፀገማት መከራ ንዕኡ ከመይ ጌርና ክንኣልየሉ ንኽእል እቲ ምትሕብባር ዘድሊ ነገራት ክንገብር ኣለና። ኩላና ኣብ ዘዘለናዮ ከባቢ እዚ ኣዌርነስ እዚ ክንፈጥር ክንክእል ኣለና ዝብል እምነት ኣለኒ እሞ፣ ስለዚ ኣገና እየ ዝብለካ ኣማኑኤል፣ ነቲ ገዛ ከዓኒ ብጣዕሚ ፅቡቅ ገርኩም ከምዚ ዓይነት ኣስተምህሮ ኣምፂኹም፣ ሰብ ኣምፂኹም ተኣሽሙ ክትገብሩ ምኽኣልኩም ብጣዕሚ ኣመስግን። ስለዚ ኣብዚኣ ተኣኽለና ንሕልኩም። በቃ ልዋም ምሸት።